ክብሪ ንኣምላኽና ይኹን። ናይ ሎማዓንቲ ኣርእስትና ምዕራፍ 18 ወዲ መዝሙርና በፂሕና ዘለና ፈተናታት ዝብል ኢና ክንርኢ። መበገሲ ሓሳብ ዝኾነና ኩላትና ናብ ቀዳማይ ጴጥሮስ ምዕራፍ 6፣ ምዕራፍ 1 እሞ ንኽፈት፣ ካብ ቁፅሪ 6 ጀሚርና ከነንብብ ኢና። እቲ ንምፍታን እምነትኩምን ብምግሃድ የሱስ ክርስቶስን ምስጋናን ስብሓትን ክብርን ካብ ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብሲ እንተ ኣድልዩስ፣ ሕጂ ብብዙሕ ዓይነት ፈተናታት ምስ ጎሄኹም ብኡ ክትሕጎሱ ኢኹም ኢልና ኣሎ። ክብሪ ንኣምላኽና ይኹን። ስለዚ ብዛዕባ እንታይ ኢና ንማሃር ሎማዓንቲ? ብዛዕባ ምፍታን እምነት ወይ ድማ ብዙሕ ዝዓይነቱ ፈተና ከም ዘሎ። ክርስትና ክትነብር እንከለኻ፣ ክትሓልፍ እንከለኻ ብምንታይ ኢኻ ትሓልፍ? ብብዙሕ ዝዓይነቱ ፈተና። ኣብዚ ኸ እቲ ምፍታን እምነትኩም ኢሉ ኣሎ። ብምግሃድ ጎይታና የሱስ ክርስቶስ ንምስጋናን ንስብሓትን ንክብርን ብሓዊ ከም ዝኹላዕ ሓዊ ከቢሩ ምእንቲ ክርከብሲ እንተ ኣድልዩስ ሕጂ ብዙሕ ዝዓይነት ፈተና። ስለዚ ሕጂ ብብዙሕ ዝዓይነት ፈተና ይሓልፉ ከም ዝነበሩ፣ ሕጂ ድማ ንነፍሲ ወከፍ ክርስትያን፣ መቸም ንእሽተይ ይኹን ዓቢ ይኹን ብብዙሕ ፈተና እንታይ ይገብር እዩ? ይሓልፍ እዩ። ስለዚ ነፍሲ ወከፍ ሰብ ብፈተና ክሓልፍ እንከሎ እንታይ ዝብሎ ዘሎ? ኣብ መወዳእትኡ ግና እንታይ ከም ዘሎ? ንምስጋና ከም ዝኾነ፣ ንስብሓት ከም ዝኾነ፣ ንክብሪ ከም ዝኾነ እዩ ዝገልጸልና ዘሎ ማለት። ስለዚ ነፍሲ ወከፍና ብፈተና ንሓልፍ ከለና ኣብ መወዳእቱ እንታይ? ንምስጋና፣ ንጽቡቕ ደኣሉ እምበር እንታይ ከም ዘይኮነ? ንምጥፋእና፣ ንምዕናውና ከም ዘይኮነ እዩ እቲ ቀዳማይ ሓሳብ ማለት። ስለዚ ቀዳማይ እግዚኣብሔር ንምንታይ እዩ ፈተና ዘምጽእ? ሓደ እግዚኣብሔር ንጽቡቕና እዩ ዝፍትነና። ኣብ መንጎ temptation and trials ፈላሊና ክንሪኦ ኣለና። እቲ temptation negative ክኾን ከሎ፣ እቲ trial ግና ንጽቡቕካ ብኡ ተፈቲንካ ትሓልፍ ከለኻ ንጽቡቕካ እዩ ማለት እዩ። ስለዚ ንምንታይ እግዚኣብሔር ዝፍትነና? ንምንታይ ከ ንጽቡቕና ኢኸ እግዚኣብሔር ዝፍትን ኢልና ንሓስብ ማለት እዩ። እቲ ናይ እግዚኣብሔር ፈተና፣ እቲ እግዚኣብሔር ዝሓልፈና ጎደና ኩሉ ሳዕ እንታይና እዩ? ንጽቡቕና እዩ። ክብሪ ንኣምላኽ ይኹን። ንምጥፋእና ኣይኮነ እግዚኣብሔር ዝፍትን። እግዚኣብሔር ንደቁሲ ከጥፍኦም መላ ተባሂሉ። ዋላ ሓንሳ ሓንሳ ዋላ ክትጋገዩ ከለኹምሲ ኣምላኽ ከጥፍኣኩም ኢሉ ኣይኮነን ዝቐጽዓኩም። By the way፣ ደቅኹም ክጋገዩ እንከለውሲ ንኽምለሱ፣ ንኽምሃሩ ኢልካ ዲኻ ትቐጽዖም እምበር ስለ ትጸልኦም ወይ ድማ ስለ ክጠፍኡ ኢልካ እውን ኣይኮንካን ትቐጽዖም። ሓቂ? ስለዚ እግዚኣብሔር ድማ ልክዕ ኣብ ደቁ ድማ ከምኡ እዩ ማለት እዩ። ክቐጽዓካ እንከሎ፣ ክሕልፈካ ከሎ፣ ብፈተና ክትሓልፍ እንከለኻ ብኹሉ እንታይ ክትከውን እዩ? ቀዳማይ ሓሳብ እንታይ እዩ? ንምንጻህ እዩ ማለት እዩ። ከንጽሃና እዩ ብፈተና ዘሕልፈና። That's why ኣብዚ እንታይ ኣሎ? ከምቲ ከም ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ ኢሉ። ስለዚ ወርቂ ብሓዊ ዝሓልፍ እንታይ ክኸውን እዩ? ክነጽህ፣ ክጸሪ እዩ ማለት እዩ። ስለዚ ናይ ወርቂ ባህሪ እንተ ደኣ ርኢናዮ፣ ወርቂ እንታይ ዝኸውን? ቅድም ካብ ጭቃ ኢኻ ተውጽእ፣ ሓቂ? ካብ ውሽጢ ምድሪ ከባቢ ክንደይ ኪሎ ሜትራት ኩዒትካ ካብ ውሽጢ ምድሪ ምስ ኣምጻኻዮ እንታይ ኮይኑ እዩ ዝወጽእ እቲ ወርቂ? ጭቃ፣ መዓት ርስሓት እዩ ዘለዎ። ምስዚ ኩሉ ርስሓት ምስ ኣውጻኻዮ፣ ሽዑ እንታይ ኢኻ ትገብሮ? ነቲ ደገ ደጊኡ ትሓጽቦ፣ ብማይ ጌርካ ድዩ ብገለ ጌርካ ድዩ ተጽርዮ ማለት እዩ። ንሲ ምስቲ ወርቂ ለጊቡ ዘሎ ሓጺን ግና ብምንታይ ጌርካ ኢኻ ክትፈልዮ ትኽእል? ብሓዊ ኢኻ ትፈልዮ፣ ብማይ ክትሓጽቦ ኣይትኽእልን ኢኻ። ስለዚ ወርቂ ኸኣ ብምንታይ? ብሓዊ ከይሓለፈ እንታይ ክገብር ኣይክእልን? ክጸሪ ኣይክእልን። ብማይ ጥራሕ ክጸሪ ኣይክእልን እዩ ማለት እዩ። The same thing ድማ ሰብ ከኣ ልክዕ ከምኡ እዩ። ካብ ጭቃ መንገዲ፣ ካብ ጭቃ እያ ተሲእና እግዚኣብሔር። ክብሪ ንኣምላኽ ይኹን። ብብዙሕ ርስሓት፣ ብብዙሕ ዝተበከለ ኣእምሮ፣ ብብዙሕ ዝሓዝናዮ ካብ ዓለም፣ ብብዙሕ ነገር ሒዝና ኢና ንመጽእ ናብ ጎይታ። ክንመጽእ ከለና ክንደይ ዓይነት ጠባይ መዋይ ኣተሓሳስባ፣ ክንደይ ዓይነት ኔጌቲቭ፣ ክንደይ መለመለ ሒዝና ንመጽእ ማለት እዩ። ከምቲ ልክዕ ወርቂ ካብ ትሕቲ ምድሪ ምስ ወጻኻዮሲ ኣዝዩ ክትሪኦ ዘይትኽእል፣ ግን ከኣ ወርቂ ኢኻ፣ ወርቅኻ ኣሎ። እቲ ወርቂ ናይ ምንታይ ምልክት እዩ? ናይቲ ናይ ኣምላኽ መለኮታዊ ህይወት እዩ። ወርቂ ናይ ምንታይ ምልክት እዩ? ናይ መለኮታዊ ናይ ኣምላኽ ህይወት እዩ ማለት እዩ። ብሩር ከኣ ናይ ክርስቶስ ህይወት ወይ ድማ ውዕለት ክርስቶስ፣ እቲ ናይ መስቀል ውዕለት ኢልና ክንገልጾ ንኽእል ኢና ማለት እዩ። ስለዚ ነዚ ኩሉ ከተጽርዮ ከለኻ ግና ብሓዊ ኣሕሊፍካ ኢኻ ተጽርዮ ማለት እዩ። እቲ ሓዊ ሽዑ እንታይ ይገብሮ? ነቲ ሓጺን የምክኾ፣ ነቲ ወርቂ ኸኣ እንታይ ይገብሮ? ኮሊዕ የውጽኦ። ኣብ እንዳ ወርቂ ዝሰርሕ ሰብ ብፍላይ እንድሕር ሓቲትኩም፣ ሸውዓተ ሳዕ እቲ ወርቂ እንታይ ዝገብር? ዝሓልፍ፣ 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 ሸውዓተ ሳዕ ማለት ድማ ናይ ምልኣት ምልክት እዩ። ስለዚ ብምሉእ ፈተና ምስ ሓለፈ፣ ሽዑ እንታይ ይገብር? ተኾሊዑ፣ ጸርዩ፣ ወርቂ ምዃኑ ድማ ተጸሪቡ ድማ እንታይ ይገብር? ናብ መሸጣ ድማ ይቐርብ ማለት እዩ። The same thing ድማ ህይወት ናይ ሓደ ኣማን፣ ህይወት ናይ ሓደ ክርስትያን ድማ ልክዕ ከምኡ እዩ። ልክዕ ምስ መጻና ቅድም ብምንታይ ኢና ንሕጸብ? ብቃል ኣምላኽ ንሕጸብ። ቃሉ እንታይ እዩ? ማይ እዩ። ይሓጽበና፣ የጽርየና ኸኣ ማለት እዩ። እቲ ብማይ ዘይሕጸብ ከ ብምንታይ ይጸሪ? ብሓዊ። ጎይታ የሱስ ክርስቶስ ኢሉ ብምንታይ ተጠሚቑ? ብማይ ኢሉ። ዮሃንስ መጥምቕ ክዛረብ ከሎ፣ እቲ ብድሕረይ ዝመጽእ ግና ብሓውን መንፈስን ከጥምቐኩም እዩ። ምኽንያቱ ሰብ ብማይ ጥራሕ ክጸሪ ይክእል እዩ፣ ብሓዊ እንኮላ ክጸሪ ዘሎ። ምኽንያቱ ብዙሕ ሓጢኣት ኣሎ። የሱስ ግን ሓጢኣት የብሉን። ብማይ ጥራሕ ክጸሪ ይኽእል። ክብሪ ንኣምላኽ። ሓጢኣት እኳ ኣይተረኽበን፣ ነገር ግና ብማይ ጥራሕ ይኣኽልን ወይ ብማይ ተሓጺ። እቲ ብድሕረይ ዝመጽእ ግና ብሓውን መንፈስን። ስለዚ ንሕና ብምንታይ ኢና ንሕጸብ? ብማይ ጥራሕ ኣይኮነን። እንታይ ደኣ? ብሓዊ፣ ብፈተና። ስለዚ ብዙሕ ዝዓይነቱ ፈተና፣ ሓንቲ ፈተና እውን ሰብ ክትገብሮ ኣይትኽእልን እያ። ሙሉእ ክትገብሮ እውን ኣይትኽእልን እያ። ስለዚ ብብዙሕ ፈተና ምስ ሓለፍና እንታይ ንኸውን? ከምቲ ወርቂ ብብዙሕ ሓዊ ሓሊፉ ወርቂ ምዃኑ ዝፍለጥ፣ ከምኡ ድማ ሓደ ክርስትያን ድማ ብብዙሕ ዝዓይነቱ ፈተና፣ ብብዙሕ ዝዓይነቱ ሓዊ ምስ ሓለፈ እንታይ ኮን? ጸርዩ ተኾሊዑ ይወጽእ ማለት እዩ። ነዚ ድማ ክገልጸልና ዝኽእል ኣብ ዘኍልቍ ምዕራፍ 31 እንተ ደኣ ኸይድና፣ ካህን ኣልኣዛር ናብቲ ቤተ መቕደስ ዘእትውዎ ዘበለ ኩሉስ እንታይ ኢልዎም? እግዚኣብሔር ሙሴ ዝኣዘዞ ትእዛዝ እዚ ኢሉ፣ ወርቅን ብሩርን ኣስራዚ ሓጺንን ቁረቁሮ ዓረርን ሓዊ ዝኽእል ኩሉ ነገር ብሓዊ ይሕለፍ። ስለዚ ረኣይዎ። ዘኍልቍ ምዕራፍ 31 ካብ 21 ክሳብ 24 ክትርእይዎ ትኽእሉ ኢኹም። ሓዊ ዝኽእል ኩሉ ነገር ብሓዊ ይሕለፍ ኢሉ። ይንጻህ ድማ፣ በቲ ዝነጽህ ማይ ከኣ ይንጻህ። ሓዊ ንዘይክእል ኩሉ ድማ ብማይ ኣሕልፍዎ። በታ ሳብዐይቲ መዓልቲ ድማ ክዳውንቲ ሕጸቡ፣ ትነጽሁ ከኣ፣ ድሕርቲ ድማ ናብ ሰፈር ትኣትዉ ኢሉ። ክብሪ ንኣምላኽ ይኹን። ስለዚ ረኣይዎ፣ ወርቂ፣ ብሩርን ኣስራዚ ሓጺንን ኩሉ እንታይ ክገብር ይኽእል እዩ? ብሓዊ ክሓልፍ ዝኽእል ነገራት እዩ። እዚ እንታይ ኢሉ? ብሓዊ ይሕለፍ እሞ ብኸምኡ ድማ እንታይ ይግበር? ይንጻእ፣ ሽዑ ናብ ቤት መቕደስ ድማ ናብ ሰፈር ድማ ይእቶ ኢሉ። እቲ ብኸምኡ ዘይነጽህ ግና ኢሉ፣ ሓሰር መሰር ግና ብምንታይ? ብማይ ጌርካ ከኣ ሕጸቦ። ስለዚ ገሊኡ ብምንታይ እዩ? ብማይ ዝሕጸብ ኣሎ፣ ብምንታይ ከኣ ዝሕጸብ ከኣ ኣሎ? ብሓዊ ከኣ ዝሕጸብ ኣሎ። ንምንታይ? ናብ ሰፈር ክትኣቱ እንከለኻ ግና ምሉእ ኾንካ ምእንቲ ክትቀውም ኢኻ እንታይ ትገብር? በዚ ኩሉ ጎደና ትሓልፍ። ክብሪ ንኣምላኽና ይኹን። ስለዚ ጎይታ ብቓሉ ይሓጽበና፣ የጽርየና። ናብ ሰፈር ክትኣቱ ተኾንካ ባይዘወይ ምሉእ ኾንካ ክትኣቱ ኣለካ። ብምሉእ ከይተቐደሰ ናብ ሰፈር፣ ናብቲ ናይ ዕረፍቲ ቦታ ክትኣቱ ኣይትኽእልን ኢኻ። ኣብ መወዳእታ እውን ክርስትያን ንባዕሉ ጎይታ ምሉእ ገይሩ ከየቐሞ ናብ ክብሩ ክቕበሎ ኣይክእልን እዩ። ወላ ንሕና ኣመንቲ ንባዕልና ግደፍዎ እሞ፣ ካልእ ኣመንቲ ንባዕልና ብሓዊ ሓሊፍና ኢና ንጸሪ። ኣብዛ ምድሪ ተዘይተነጺኻ፣ ተዘይፈጺምካስ እግዚኣብሔር ብሓዊ ኣሕሊፉ እንታይ ዝገብረካ? ዘንጽሃካ ማለት እዩ። ስለዚ ሕጂ እውን እዚ መከራ እዚ እንታይ ይገብረካ እዩ ንሰብ? የንጽሆ፣ ይኹልዖ። ስለዚ እግዚኣብሔር ዘይነጽህ ነገር ከዓ እንታይ ክገብሮ ኣይክእልን እዩ። ክቕበሎ፣ ናብ ቤተ መቕደስ ከእትዎ ኣይክእልን። ዝኾነ ዓይነት መሰውኢ እግዚኣብሔር ዝቕበሎ መብዛሕትኡ እንታይ ዝሓልፍ ዘሎ? ብሓዊ እዩ ዝሓልፍ። ስለዚ ብሓዊ ምሕላፍ ማለት ብብዙሕ ዝዓይነቱ መንገዲ፣ ብብዙሕ ዝዓይነት ፈተና ምሕላፍ ማለት እዩ ማለት እዩ። ስለዚ ወርቅን ብሩርን ክቡርን ኣስራዝን ድማ ብሓዊ ክሓልፍ ግዴታ ኣለዎ። እዚ ኸዓ ምሳሌ ናይ መን እዩ? ምሳሌ ናይቶም ዳግም ዝተወልዱ ሰባት እዩ። ወርቅን ብሩርን ዘለዎም ሰባት መን እዮም? ዳግም ዝተወልደ ሰብ፣ ህይወት ኣምላኽ ዘለዎ ሰብ፣ መለኮታዊ ህይወት ዝተቐበለ፣ ናይ ኣምላኽ ህይወት፣ እታ ህይወት ዘላለም ዝተቐበለ ሰብ እንታይ ኣለዎ? ወርቂ ኣብ ውሽጡ እንታይ ኣለዎ? ኣለዎ። እቲ ዲቫይን ዝኾነ ላይፍ ናይ ኣምላኽ እንታይ ኣለና? ኣለና። ስለዚ ነዛ ዲቫይን እዚኣ ምእንቲ ክትኩላዕ፣ ምእንቲ ክትጸሪ፣ ምእንቲ ሙሉኣት ኮይንና ንኽንቀውም ድማ እግዚኣብሔር እንታይ ኣሕልፈና? ብብዙሕ ዝዓይነት ፈተና። እታ ህይወት ኣምላኽ እንታይ ክትገብር? ኣባና፣ ኣብ ስጋና ምእንቲ ክትግለጽ። That's why ጳውሎስ እንታይ ኢሉ ኣብ ቆሮንቶስ ክዛረብ ከሎ፣ ሞት ኣባና እንታይ ትገብር ኣላ ኢሉ? ትዓዪ ኣላ፣ ህይወት ድማ ኣባኻትኩም። እታ ህይወት ምእንቲ ኣባና ዘላ ህይወት ምእንቲ ክትግለጽ እንታይ ትገብር? ብሞት ትሓልፍ፣ ብሓዊ ትሓልፍ። ክብሪ ንኣምላኽ። እቲ ኣባና ዘሎ ወርቂ፣ እቲ ናይ ኣምላኽ መለኮታዊ ህይወት ምእንቲ ክግለጽ ኢና ብብዙሕ ዝዓይነት ፈተናታት ንሓልፍ። ክብሪ ንኣምላኽና ይኹን። ስለዚ ብብዙሕ ዝዓይነት ፈተና እንተሓለፍናሲ እንታይ ንምግባር እዩ? ንምጽራይና፣ ንምኹላዕና፣ እታ ኣባና ዘሎ ህይወት ድማ ንምግላጽ። ክብሪ ንኣምላኽና ይኹን። ስለዚ በዚ ኩሉ ንኣምላኽ እንታይ ክንገብሮ ይግባኣና እዩ? ከነመስግኖ ይግባኣና እዩ። ስለዚ ከይነጻህካ ናብ ሰፈር ክትኣቱ ኣይትኽእልን ኢኻ። ስለዚ ደሓር ድማ ንምስጋና፣ ንስብሓትን ንክብርን ኣምላኽ ምዃኑ እናፈለጥና ድማ እንታይ ክንገብሮ ይግባኣና? ንኣምላኽ ከነመስግኖ ይግባኣና እዩ። ስለዚ ንኣብነት ሲ በቃ ገለገለ ባህርያት ብመከራ ይጸሪ። ትፈልጡ ዲኹም? ንኣብነት ናብ ጎይታ ምስ መጻና ብገለገለ ትዕቢት ገለመለ ወይ ድማ ተፈታዊ ነገራት ገለገለ ባህርያት ተነይርና፣ በቃ ናብ ጎይታ ምስ መጻኻ እንታይ ኩሉ ሰብ ይጸላእካ፣ ሓሜካ ገለመለ ገለመለ ገለ። ሽዑ ብኣ ገይሩ እንታይ ይገብረካ? ኣስታይ እታ ትዕቢት፣ እታ ትምክሕቲ፣ እታ ገለመለ ውስድ፣ ርእስኻ ምስ ኣድነንካ ውስድ። ከምኡ እናገበረ ዝኣለዮ ኣብ ህይወትና ባህርያት ብዙሕ ኣሎ። ብብዙሕ መከራ እናሓለፍካ እንከለኻ ኣብ ህይወትካ ድማ ብዙሕ ዝነበረ ዘይጠቅም ባህርያት ጎይታ እንታይ እናገበሩ እናወሰዶ ይመጽእ ማለት እዩ። ስለዚ እዚ ኸዓ እንታይ ኢልዎ ኣሎ? ኣብ ቁጽሪ 9 እንተ ደኣ ርኢኹሞ ብፍላይ እዚ ኸዓ ምድሓን ነፍሳትኩም፣ ምድሓን ነፍሳትኩም። ስለዚ ነፍሲ እንታይ እያ ትገብር? ብፈተና እያ ትድሕን። ነፍሲ ብማይ እያ ትድሕን። ሎሚ እንታይ ኮይኑ ድዩ ሰብ በቃ ሕልንኡ ሓሳቡ ኩሉ ዝረኸሰ? ምክንያቱ መከራ ስለ ዘየለ እኮ እዩ። ምድሓን ነፍሳትና ግና ብምንታይ ንረኽቦ? ብመከራ ክንሓልፍ እንከለና ነፍስና እናደሓነት እያ ትመጽእ ማለት እዩ። ካልኣይ፣ ንምንታይ ኢና ብፈተና ንሓልፍ እንተ ደኣ ኢልና፣ ንመንፈሳዊ ዕቤትና ኢኻ። ምእንቲ ክንውስኽ፣ ብጎይታ ምእንቲ ክንዓቢ እዩ እንታይ ዝገብር? ፈተና ዝመጽእ። ያዕቆብ ምዕራፍ 1 እስከ ንኽፈት። ያዕቆብ ምዕራፍ 1 ካብ ቁጽሪ 2 ጀሚርና ከነንብቦ ኢና። ኣሕዋተየ፣ በበይኑ ዝኾነ ፈተና እንተ በጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ሓንቲ እኳ ከይጉደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። እንታይ ምእንቲ ክትኮኑ? ብሓንቲ እኳ ይጎደልኩም ፍጹማትን ምሉኣትን ምእንቲ ክትኮኑ። ስለዚ ኣብ ማቴዎስ ምዕራፍ 5 እንታይ ኢሉ? ናይ ሰማይ ኣቦኹም ፍጹም ምሳትኩም እንታይ ኩኑ? ፍጹማት ኩኑ። ስለዚ ናይ እግዚኣብሔር ኣጀንዳ ባይዘወይ ክድሕን ጥራሕ ዘይኮነስ ናይ ፍጽምና ክሓልፈና እዩ ዝደሊ። ክብሪ ንኣምላኽና ይኹን። ድሒንና ጥራሕ ዘይኮነ፣ ህይወት ዘለኣለም ረኺብና ጥራሕ ዘይኮነ ክንነብርሲ ናብ ፍጽምና ክንሓልፍ፣ ናብ ብጽሕና ክንሓልፍ እዩ ናይ እግዚኣብሔር ኣጀንዳ። ክብሪ ንኣምላኽ ይኹን። ያዕቆብ ከኣ ኣብዚ እንታይ ይብለና ኣሎ? ፍጹማትን ምሉኣትን ምእንቲ ክትኮኑ እዩ እንታይ ዝመጽእ? መከራ ዝመጽእ፣ ፈተና ዝመጽእ። ክብሪ ንኣምላኽና ይኹን። ስለዚ መከራ ክመጽእ ከሎ እንታይ ኢኻ ተቐበሎ ኢሉ? ከም ሓጎስ ጌርኩም ተቐበሎ። እንታይ ክገብረካ እዩ ዝመጽእ ዘሎ መከራ ማለት እዩ? ከጥፍኣካ ኣይኮነ መከራ ዝመጽእ። እንታይ ደኣ ክገብረካ? ፍጹም ክገብረካ፣ ምሉእ ክገብረካ እዩ ዝመጽእ። ክብሪ ንኣምላኽና ይኹን። ስለዚ መከራ ክበጽሓካ ከሎ እንታይ ክትገብር ኣለካ? ክብሪ ንኣምላኽ ክትብል ኣለካ ማለት እዩ። ኣሜን። ምኽንያቱ እንታይ ክገብር ዝመጽእ ዘሎ? ክፍጽመካ እዩ ዝመጽእ ዘሎ፣ ከጽርየካ እዩ ዝመጽእ ዘሎ፣ ክኹላዓካ እዩ ዝመጽእ ዘሎ ማለት እዩ። እታ ብፍላይ ኣብዚ ዘላ ቁጽሪ ኣብ ያዕቆብ ምዕራፍ እታ ኣሕዋተይ በበይኑ ዝኾነ ፈተና እንተ መጻኩም ትብል ዘላሲ፣ እንድሕር ደኣ ኣስተብሂልናላ ምስ እንተ ትትርጎም እያ ትሓይሽ። ምስ መጻኩም። ምኽንያቱ ወላ ኣብ ብዙሕ ትራንስሌሽን እንተሪኢኹማ ይሪኣ ነይረሲ፣ ወላ ምስ ቅድሚ ኣብ ወንጌል ዮሃንስ 16 ገለስ ምስ መጻኩም። ምኽንያቱ ይመጽእ ስለ ዝኾነ ማለት እዩ። ይዓብን ይንእስን ደኣ እዩ ናይ ሓደ ክርስትያን ፈተና እምበር፣ ብዙሕ ዓይነትና ምስ መጻኩም፣ ነፍሲ ወከፍ ሰብ ብምንታይ ይሓልፍ እዩ? ብፈተና ይሓልፍ እዩ። ንእሽተይ ክኸውን ይኽእል፣ ዓብዪ ክኸውን ይኽእል ማለት እዩ። ምስ መጻኩም ማለት ግና ኩሉ ሳዕ ንፈተና ድልዋት ኩኑ ማለት እዩ። ስለዚ ፈተና እንታይ ንገብር ኢና? ኩሉ ሳዕ እንታይ ንገብር ኢና? ንሓልፍ ኢና። ካብ ኣሕዋትካ ፈተና ይመጸካ፣ ካብ ደገ ፈተና ይመጸካ፣ ካብ ስድራ ቤትካ ፈተና ክመጸካ ይኽእል። ካብ ኩሉ ፈተና ይመጸካ እዩ እሞ ምስ መጻኩም እንታይ ክገብረኩም ምዃኑ፣ ፈተና ከም ዝመጻኩም ድማ እመኑ። ክመጻኩም እዩ ነፍሲ ወከፍኩም። መጺኩም ኣሎ፣ I'm sure ይመጻኩም ይኸውን እዩ። ክመጻኩም ከ ኢኻ። ምኽንያቱ ጎይታ ከ እንታይ ክገብር እዩ ክመጽእ መሲሉ? ከይፈጸመ ኸኣ ናብ ዕረፍቲ ስለ ዘእትወና ማለት እዩ። ስለዚ ምስ መጻኩም፣ እታ እንተሲ ምስ እንተ ትኸውን ይብል ብናተይ ማለት እዩ። ምኽንያቱ ጎይታ የሱስ ማለት ኣብ ዮሃንስ ምዕራፍ 16 ኢሉ፣ ኣባይ ሰላም ምእንቲ ክትረኽቡ እዚ ነገር ዝነገርኩኹም፣ ኣብ ዓለም ጸበባ ኣለኩም፣ ግና ከ ኣጆኹም ኣነ ንዓለም ስዒረ እየ። ስለዚ ኣብ ዓለም እንታይ ኣለኩም? ጸበባ ኣለኩም። ክህልወኩም እዩ ወይ ድማ ይህልወኩም ይኸውን ይኮነን ዘሎ። እንታይ ደኣ ኣለኩም። ስለዚ ኣብ ዓለም ጸበባ ክህልወናሲ ብግዲ እዩ። ግን እንታይ ክንከውን ኢኹም ዝለና? ኣብ ክርስቶስ ሰላም ምእንቲ ንረክብ። ክብሪ ንኣምላኽና ይኹን። ስለዚ መከራ ዝመጽእሲ ሰላምና ክዝርግ ዘይኮነ ዝመጽእሲ ሰላምና ወይ ድማ ካብ ክርስቶስ ክሳብ ገብርናስ ኣብ ክርስቶስ ሰላም ምእንቲ ክንረክብ፣ ኣብኡ ጥራሕ ምእንቲ ክንውከል፣ ምስኡ ጥራሕ ምእንቲ ክንሓብርሲ እንታይ ይገብር? ፈተና ይመጽእ። ክብሪ ንኣምላኽና ይኹን። ስለዚ መከራ ምስ መጸሲ ኣይትጨነቑ። ሓድሽ ነገር ከ ኣይኮነን። ኣባኻ እውን ኣይተጀመረን፣ ኣባኻ እውን ኣይተጀመረን፣ ኣባይ እውን ኣይኮነን ክጅመር። ነይሩ እዩ፣ ዝነበረ እዩ፣ ክመጽእ እዩ፣ ንዘለኣለም ከኣ ክነብር። ክሳዕ ብህይወት ዘለና፣ ኣብዛ ዓለም እዚኣ ክሳዕ ዘለና እንታይ ኣሎ? ፈተና ኣሎ፣ መከራ ኣሎ፣ ኩሉ እዩ፣ ግድን እዩ። ናብ ጎይታ ምስ ከድና ጥራሕ ኢና ነዕርፍ፣ ክብሪ ንኣምላኽ። ወይ ጎይታ ምስ መጸ፣ ወይ እቲ ሓቀኛ ንጉስ ምስ መጸ፣ ወይ ድማ ንሕና ድማ ናብ ጎይታ እንተሄድና ሽዑ ጥራሕ ኢና ነዕርፍ። ስለዚ ኣብዛ ዓለም እዚኣ ክሳዕ ዘለና ግና እንታይ ምዃንና? ጸበባ ክህልወና እዩ። ኣብ ዓለም ጸበባ ኣለኩም፣ ኣባይ ግና ሰላም ምእንቲ ክትረኽቡ ኢሉ። ኣነ ኸኣ ንዓለም እንታይ ገይረ እየ? ስዒረ እየ። እታ ንዓለም ትስዕረላ ድማ እንታይ ኢሉ? እምነትኩም እያ። ክብሪ ንኣምላኽ ይኹን። ስለዚ ንዓለም ንስዕረላ ኸኣ እምነት እንታይ ጌርና እዩ? ሂብና እዩ። ስለዚ እግዚኣብሔር ብዙሕ ዝዓይነት ፈተና፣ ብዙሕ ዝዓይነት መከራ ክመጽእ እንከሎ ሓደ እንስዕረሉ እምነት ሂብና እዩ። ክብሪ ንኣምላኽና ይኹን። እታ ንዓለም ንስዕረላ እምነት ሂብና እዩ። እንዕቅበሉ ሰላም እንረኽበሉ ክርስቶስ ሂብና እዩ። ስለዚ ንኹሉ ነቲ ፈተናታት፣ ነቲ መከራ፣ ነቲ ጭንቀት እንስዕረሉ ዘበለ ኩሉ እንታይ ጌርና እዩ? ኣዕጢቕና ሂብና እዩ። ክብሪ ንኣምላኽ ይኹን። ስቕ ኢሉ ኣይኮነ እንታይ ዝገብር? ፈተና ክመጻካ ከሎስ ብኡ ኸ እንታይ ጌርሎ ኢሉ? መዋጽእኻ ጌርልና ኣሎ ማለት እዩ። ክብሪ ንኣምላኽ። ገለ ነገር ክመጽእ ከሎ እግዚኣብሔር ሲ ይዕዘብ ኢኻ። ሓቂ ዶ? ጠቕላላ ንኸይጠፍእ ሲ ኩሉ መንገዲ ኣዳልዩ እግዚኣብሔር። ክብሪ ንኣምላኽ። ስለዚ ዝኾነ ማዕበላት ክመጽእ ከሎስ ክትጭነቐሉ የብልኩም። እግዚኣብሔር ካብ ብኡ እንታይ ጌርሎ? መንገዲ መዋጽኢ ኣዳልዩ ኣሎ። ክብሪ ንኣምላኽ። ንኢዮብ ሲ፣ ኢዮብ ምናልባሽ ሕጂ ሲ ሞት ክኸውን ገለ ይብል ነይሩ ኸውን። ሓቂ? ብብዙሕ መከራ ምስ መጾ፣ ኣብ ስግኡ ከይተረፈ ኩሉ ዝነበሮ ንብረት ምስ ጠፍአ፣ ኣብ ስግኡ ኩሉ ቃንዛ መልሓሱ እኳ ክሳዕ ተፈላልዩ ሲ፣ ኣብዚ እዋንስ ብህይወት ዝጸንዕ ኮይኑ ኣይስምዖን ነይሩ ይኸውን። እግዚኣብሔር ግና ሓንቲ ንሰይጣን የጠንቅቖ ነይሩ። ስለ ህይወቱ ግና ተጠንቀቕ። እግዚኣብሔር ሲ ከመይ ገይሩ ሪከቨር ከም ዝገብር ይፈልጥ እዩ። ከመይ ገይሩ ሪች ከም ዝገብር ይፈልጥ እዩ። ስለዚ እግዚኣብሔር ኩሉ ሳዕ እንታይ ኣሎ? መንገዲ ኣሎ። ኣብ ግብረ ሃዋርያት ምዕራፍ 14 ካብ ወንጌል ሰቢኾም ኩሉ ምስ ሓለፉ ደቂ ሃዋርያት እንታይ እዮም? ንመንግስቲ ኣምላኽ ከዓ ብብዙሕ ጸበባ ክንኣትዋ ግብኣና እዩ። እዚ መንግስቲ ኣምላኽ ብዙሕ ጸበባ ኢኻ ትኣትዋ፣ ብብዙሕ መከራ ኢኻ ትኣትዋ። መንግስቲ ኣምላኽ ብብልዕን መስተን ኣይኮነትን። ክብሪ ንኣምላኽ ይኹን። እናበላዕኻ እናሰተኻ ጥራሕ ዝእቶ ኣይኮነን። እንታይ ደኣ እናገበርካ? መስቀል ተሰኪምካ ኢኻ ትኣትዋ ማለት እዩ። ጸርፊ ክርስቶስ ተሰኪምካ ኢኻ ናብ መንግስቲ ኣምላኽ ትኣቱ ማለት እዩ። ስለዚ ምስዚ ኩሉ እንታይ ክንገብር ይግብኣና እዩ? ጸበባ ክመጽእ ከሎ፣ መከራ ክመጽእ ከሎ፣ ሰብ ክጸርፈካ ከሎ፣ ሰብ ክሓሜካ ከሎ፣ ሰብ ክጸልኡካ ከሎ፣ እንታይ ይኾን ዝጨንቀካ? ናብ መንግስቲ ኣምላኽ መእተዊ ደገ እዮም ዝኸፍተልካ ዘሎ። ክብሪ ንኣምላኽ፣ ንኣምላኽ ኣመስግኖ። ኣሜን። ወሸሎ ኣበይን እሞ መከራ እኳ ጠፊእና። ክንመጽእ ኣይንደልዮን፣ ግን እንተመጽእ ኸኣ ዌልካም ድዩ? ናብ መንግስቲ ኣምላኽ መእተዊና እዩ። ክብሪ ንኣምላኽ ይኹን። ክመጽእ ኣይንጸልን፣ ክኸይድ ከኣ ኣይንጸልን። ክልቲኡ ኣይንጸልን ኢና። እንተኸይዱ እቲ ምንጻህ የለን ማለት እዩ። ብዘይ መከራ እንታይ የለን? ምንጻህ የለን። ክመጽእ ኸኣ መቸም ኣብ ፈተና የእትወና ኢልኩም ጋ ኣይጸሊኻ ኢልና ኣሎ ጎይታ። ከመይ ጌርና ክንጽሊ? ስለዚ ክልቲኡ እንታይ ገብርና? ኣይንጸልን ኢና። ክብሪ ንኣምላኽ ይኹን። እንተ መጺኡ ግና መጽእ ጎይታ ኸኣ ከመይ ገይሩ ከም ዝፍጽመና፣ ከመይ ገይሩ ከም ዘድሕነና፣ ከመይ ገይሩ ከም ዘንጽሃና እንታይ ይገብር እዩ? ይፈልጥ እዩ። ክብሪ ንኣምላኽና ይኹን። ስለዚ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ ኢልና ኣሎ። ኣብ ቀዳማይ ጴጥሮስ ምዕራፍ 4 ኸኣ እንታይ ኣሎ? ኣቱም ፍቑራተይ፣ እቲ ምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበጽሓኩም ጌርኩም ኣይትቑጸሩ። ሓድሽ ነገር ጌርኩም ትቑጸሩ። ዋይ ንዓይ እኳ ዝበጽሓኒ ዘሎ መከራ፣ ንዓኻ ጥራሕ ኣይኮነን፣ ቅድሜኻ እውን በጺሕዎም እዩ ሰባት። ኣባኻ ኣይኮነን ዝጅመር ዘሎ። ድኾነ ዓይነት መከራ ተበጺሕካ ሲ ቅድሜኻ እውን ሰብ በጺሕዎ እዩ። ብፍላይ ንጎይታ ከምኡ እንተኢልካ፣ እዛ ንዓይ ዝበጽሐትኒ መከራ እኮ ተኢልካ፣ ንዓይ እውን በጺሓትኒ እዩ ዝብለካ። ግን ጸጋ ክበካ እዩ ኣጆኻ። ንጳውሎስ እንታይ እዩ ዝብሎ? እዚኣ ዓይነተይ ከምዚኣ ኮይና፣ በቃ ጸጋ ክበካ፣ ጸጋ ክበካ እዩ። ሕጂ ሓድሽ ነገር ከም ዝበጽሓኩም ኮይኑ ሲ ኣይትገረሙ። ሕጂ ንኣብነት ኣብ ኤርትራ መከራ ኣሎ ሓቂ። መቸም ከቢድ እቲ መከራ ንኹላትና እንታይ ገብረና ኣሎ? ይቐንዝወና ኣሎ። ኣብ ጅጅባና ከኣ ኣቲና ኣሎ ሓቂ። ንፈትዎምን ነኽብሮም ሰባት ድማ ቤት ማእሰርቲ ኣለዉ። እዚ ነገር እዚ ግን ሓድሽ ነገር ከኣ ኣይኮነን። ክብሪ ንኣምላኽ ይኹን። ንዕኦም እንታይ? ንምፍጸምትኦም እዩ። ንዕኦም ምሉኣት ንምግባር እቲ መከራ መጺኡ። ንመንግስቲ ኣምላኽ ሲ መከራ ክጸግቡ ሲ ብቑዓት ኮይኖም ሲ ተረኺቦም። ስለዚ ነገር እዚ ንኣምላኽ ከነመስግኖ እውን ይግባኣና እዩ። ስለዚ መከራ ክመጸና ከሎ ሓድሽ ነገር ኣባና ዝጅምር ዘሎ ነገር ጌርና ክንቆጽሮ ኣይግባኣናን እዩ። ስለዚ ብቑዕ ስለ ዝኾንና፣ እንዲያም እኳ መከራ ስለ ዝጸገብና፣ መከራ ክመጽእ ከሎ ስለ መንግስቲ ኣምላኽ፣ ስለ ክርስቶስ፣ ስለታ ትመጽእ ዘላ መንግስቲ መከራ ክንጸግብሲ ብቑዓት ኮይንና፣ እግዚኣብሔር ነዚ ሓሪና ኢልናሲ እንታይ ክንኮን ይግባኣና? ክንሕጎስ፣ ንኣምላኽ ከነመስግኖ ይግባኣና። ኣታ ኣምላኽ ንዓይ ተዘኪርካኒ፣ ስለኻ መከራ ክጸግብ፣ ስለኻ በዚ ክሓልፍሲ፣ ስለ መንግስቲ ኣምላኽ ሰንካ ክጸግቡ ብቑዓት ከም ዝረኸቡሲ እናዘመሩ እናተሓጎሱ ወጹ። ካብቲ ጉባኤ እናተሓጎሱ ወጹ። ሎሚ ብመከራ እንታይ ክንገብር ይግባኣና እዩ? ክንሕጎስ ይግባኣና እዩ። ብመከራ እንታይ ክንገብር ይግባኣና እዩ? ክንሕጎስ ይግባኣና እዩ። ስለዚ እንተ መጸሲ እንታይ ክንገብር ይግባኣና? ንምስጋና፣ ንስብሓት፣ ንክብሪ ምዃኑ ፈሊጥና ንኣምላኽ ከነመስግኖ፣ ንኣምላኽ ከነኽብሮ ይግባኣና እዩ። ስለዚ ኣምላኽ ክፍጽመና እዩ ዝመጽእ። ካልኣይ፣ ኣብዛ ምድሪ ብዙሕ ዝዓይነቱ ፈተናታት ኢልና ኣሎ። ኣብዛ ዓለም እዚኣ ክንነብር ከለና ብዙሕ ዝዓይነት ፈተና እዩ ዝመጽእ። ሓደ ዓይነት ፈተና ኣይኮነን ዝመጽእ። ንዓይ ዝፍትነኒ ርእይታ ይፍተኑ ይኽእል፣ ማጻ ይፍተኑ፣ ሓጎሳ ይፍተኑ ይኽእል። እዚ ድማ ዝተፈላለየ ዓይነት ፈተና እንታይ ይገብር? ይመጽእ እዩ። ምስ ጎይታ ኮንካ ትፍተኖ ፈተና ግና ኣምላኽ ከዓ ምሳኻ እዩ። ክብሪ ንኣምላኽ ይኹን። ምስ ጎይታ ጥራሕ ኩን፣ ብሓጢኣት ጥራሕ ኮንካ ሓሰራ መከራ ኣይትጽገብ እምበር፣ ምስ ጎይታ ኮንካ ትረኽቦ ዘበለ ንምፍጻምካ እዩ ዝመጽእ። ሕማም እውን ክመጽእ ይኽእል እዩ። ጥሜት ክመጽእ ይኽእል እዩ። ጭንቀት ክመጽእ ይኽእል እዩ። ጸበባ ክመጽእ ይኽእል እዩ። ናይ ሰብ ክጸልኣካ ክሓሜካ ይኽእል እዩ። ኩሉ እዚ ክመጽእ ይኽእል። ጥራሕ ምስ ጎይታ ኩን እምበር ኩሉ እንታይ እዩ? ንሰናይና እዩ። እቶም ንኣምላኽ ዘፍቅርዎ ከም ምኽሩ እውን ዝተጸውዑሲ ኩሉ እንታይ ከም ዝገብሮም፣ ንሰናዮም ከም ዝድግፎም ንፈልጥ ኢና። ስለዚ ነቶም ኣምላኽ ዝፈልጦም ኩሎምሲ እንታይ ክገብሮም? ናብ ክብሪ ከእትዎምሲ እንታይ ይገብሮም? ብብዙሕ ዝዓይነቱ መንገዲ ከዓ ይሕልፎም። ክብሪ ንኣምላኽና ይኹን። ስለዚ ኩሉ እንታይና እዩ? ንሰናይና እዩ። ክብሪ ንኣምላኽና ይኹን። ስለዚ መንፈሳዊ ዕቤት ንክንዓቢ፣ ነቲ ኣምላኽ ዝመደበልና፣ ነቲ ኣምላኽ ዘዳለወልና ንክንበጽሖ እዩ እቲ መንገዲ ሓደ ማለት እዩ። ንኣብነት ንጳውሎስ ንኸይዕበ ግራጭ ገይሩሉ። ሕማም ንባዕሉ ምስ ጎይታ ኮንካ እንድሕር ተቐቢልካዮስ፣ ምእንቲ ጎይታ ኢልካ እንድሕር እቲ ግራጭ ካብ ጎይታ እንድሕር ኮይኑሲ እንታይ እዩ? እሱ ንባዕሉ እንታይ እዩ? ፈተና መከራ እዩ። ግን ጎይታ ጥራሕ ምሳኻ ይሃሉ። ጎይታ ጥራሕ ኣብቲ ትሓልፎ ዘለኻ ይሃሉ። ስለዚ ምስ ጎይታ ኮይና ንሓልፎ ዘበለ ኩሉ ኣምላኽ ንምፍጻምና፣ ንምጥዓይና፣ ንፈውስና እዩ ዝገብሮ። ስለዚ ነቲ ኣምላኽ ዘዳለወልና ጽቡቕ ነገር ምእንቲ ክንረክብ እዩ ኣዳልዩልና። ክብሪ ንኣምላኽ። ድኹም ጎንኻ ክንፈልጦ ኸ እንታይ ይገብረና እዩ? መከራ ኸ ድኹም ጎኒ ከም ዘለካ ከፍልጠካ እዩ ዝገብሮ። ንጳውሎስ እንታይ ኮይኑ ግራጭ ሂቦ? ብሉጽ ራእይ ምሳሌ ከይዕበ። እዚ ሓደ ነገር ምእንቲ ከይትኸውን ከ እንታይ ይገብረካ እግዚኣብሔር ከ? ሓደ ጎንኻ የምጻልካ ማለት እዩ። ይኣስረካ ከይትዕበ። ገለ ነገር ምስ በልካ ሓደ ኔጌቲቭ ጎንኻ የርእየካ ማለት እዩ። ውዒ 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 ምስ በለካ፣ ምስ ረሰነካ፣ ብዙሕ ነገር ትገብር ምስ ጀመርካ ሲ ሓንቲ ነገር ኣምጻእ ኣቢልካ ሲ ይሕዘካ ማለት እዩ። ከም ትንብርከኽ ይገብረካ ማለት እዩ። እግዚኣብሔር ይፈልጥ እዩ። ከመይ ገይሩ ንልብኻ እውን ከም ዝሕዞ ይፈልጥ እዩ። ኣብ ዘዳግም ምዕራፍ 8 እንታይ ኢሉ? እግዚኣብሔር ኣምላኽካ ድማ በዘን 40 ዓመት ኣብ በረኻ ዝመርሓካ ኩሉ መንገዲ ትእዛዛቱ ክትሕሉ እንተኾንካ ዘይትሕሉ ኣብ ልብኻ ዘሎ ምእንቲ ክፈልጥ ክፍትነካ ኢሉ ከም ዘዋረደካ ዘክር። እንታይ ክገብረካ ኢሉ? ክፍትነካ ኢሉ ከም ዘዋረደካ ዘክር ኢሉ። ቁጽሪ 3 ሽዑ ራእይዋ። ሰብ ካብ ኣፍ እግዚኣብሔር ብዝወጽእ ነገር እምበር ብእንጌራ ጥራይ ከም ዘይነብር ምእንቲ ከፍልጠካ ንሱ ኣዋረደካ፣ ኣጥመየካ፣ ንስኻ ዘይፈለጥካዮ ኣቦታትካ ዘይፈለጥዎ ማና ኸኣ ኣብልዓካ። ስለዚ መን ይፈትኖም ደቂ ሰብ? ሰይጣን ድዩ ወላ ኣምላኽ? ኣምላኽ እዩ። ስለዚ ኩሉ ፈተና ካብ ሰይጣን ኣይኮነን፣ ኩሉ ኸኣ ካብ ኣምላኽ ኣይኮነን። ስለዚ እዚ ኣምላኽ ዘሕልፎም ዘሎ ግን ኣጥሚዎም፣ ኣዋሪድዎም፣ እዚ ኩሉ ኣሕሊፍዎም። ንምንታይ እዩ ከምኡ ዝገብር ዘሎ ግን? ሰብ ካብ ኣፍ ኣምላኽ ብዝወጽእ ቃል እምበር ብእንጌራ ጥራሕ ከም ዘይነብር ምእንቲ ከፍልጦም። ደገፍ እንጌራ ድማ እንታይ ክገብሮ? ክኣልዮ እየ ኢሉ እግዚኣብሔር። ኣስዋይ ኮነ ማለት እዩ፣ ኣቦና ኣስዋይ ጸሎስ ናይ ዕለት እንጌራና ሃበና ኢልኩም ጸልዩ ኢልና። ናይ ሎሚ ኸኣ ናይ 10 ዓመት ምግቢ ሃበኒ ኮይኑ ኣብ እግዚኣብሔር ምጽጋዕ ሰብ እውን ኣብቲ መዓልታዊ ናብ እግዚኣብሔር ምጽጋዕ እውን ተሪፉ እዩ። ኣምላኽ ምሕረት የውርድ። ኣበይ እሞ ሕጂ ፑሪፊኬሽን ኣበይ ክመጽእ? ምንጻህ ኣበይ ክመጽእ? እቲ ኣብ ኣምላኽ ምውካል እኳ እቲ ሲስተም ንባዕሉ እንታይ ገይርዎ እዩ? ኣበላሽይዎ እዩ። ኣብ ኣምላኽ ንኸይንውከልሲ ኩሉ ነገር መሊእልና እዩ። በቃ ረኺብናዮስ ወላ እቲ ባንክና እውን ገለ መለ ኣሎ። በቃ እታ ኣቦና ኣብ ሰማያት ልማድ ጌርና ኢና ንጽልያ እምበር፣ ክሳይ እውን ኣይኮነን። ካብ ልብና ኮይናስ ኣይኮነን ንጽልያ። እቶም ናይ ኣምላኽ ሰባት ናይ ብሓቂ ዝሓለፍዎ በቲ ጎደና ግን ናይ ብሓቂ ናይ ዕለት እንጀራኦም እንዳደመኑ እዮም ሓሊፎም። ኣብ ኣምላኽ ይውከሉ ነይሮም። ስለዚ ኣብዚ እንታይ ኣሎ? እንጌራ ጥራሕ ዘጥመዮም ዘዋረዶምሲ እግዚኣብሔር ኮነ ኢሉ እኳ እዩ ኮለል ዘበሎም። ብፍላይ ኣብ ዓሰርተ ክሳብ ዘኍልቍ 16 ሲ ነዛ መንገዲ ግብፂ ምእንቲ ከይትምለስዋ ኢሉሲ ኮለል ኣቢሎም 40 ዓመት ሙሉ። እዚ እግዚኣብሔር ብኩሉ ዘሕልፈካ ዘበስ ንምንታይ እዩ? ናብ ወላ ኣማኒ ኮይኑ ሓንሳ ሓንሳ ኮለል ዝብል በቃ ኩሉ ዝጨንቆስ ንምንታይ እዩ? ነታ ኣብ ልቡ ዘላ ዓለም ከውፅኣ ስለ ዘድሊ። ሰብ ካብ ኣፍ ኣምላኽ ብዝወፅእ ቃል ጥራሕ ክነብር ከም ዝኽእል ከረድኦ ከርእዮ ስለ ዝደለየ ብብዙሕ ጎደና እዩ ዘሕልፈካ፣ ብብዙሕ ፈተና። ክብሪ ንኣምላኽና። ስለዚ ናይ እግዚኣብሔር መንገዲ ኣዝዩ ፍሉይ እዩ። ከምዚ ናትና ከይመስለኩም። ባህሪ ከነጥሪ ኸኣ መከራ ይመጽእ። ወይ ድማ ፈተና ይመጽእ። ንኣምላኽ ክንፈልጦ፣ እምነትና ምእንቲ ክድልድል፣ ትዕግስቲ ወይ ድማ ጠባይ ከነጥሪ፣ ክንጸሪ ክንኩላዕ ኢሉ ድማ ይመጽእ። ኣብ እግዚኣብሔር ክንውከል ኢሉ ይመጽእ። ኣብ ሉቃስ ምዕራፍ 11 ዝለመነ ይወሃብ፣ ዝኳሕኩሐ ይኽፈተሉ፣ ዝሓተ ድማ ይወሃብ ክብል ከሎሲ፣ በቃ እንተ ደኣ ለሚንካ ናብ ጎይታ ይህበካ። ንኣብነት ሓደ ጠሚሲ ናብ እንዳ ሓዉ ከይዱስ እንታይ ገይሩ? ኳሕኪሑ። እንታይ ስለ ዝገበረ እዩ ኳሕኪሑ? ስለ ዝጠመየ። ስለ ዝጠመየ እንታይ ገይሩ? ናብ ብጻዩ ከይዱ ኳሕኪሑ። ሽዑ ጎይታ ብምስላ እንታይ ኢሎም? ዝለመነ ይወሃብ፣ ዝደለየ ይረክብ፣ ማዕጾ ኳሕኳሕ ዘበለ ድማ ይኽፈተሉ ኢሉ። እንታይ ስለ ዝኾነ እዩ ግን ዝኳሕኩሕ ዘሎ? እንታይ ስለ ዝኾነ እዩ ዝደሊ ዘሎ? እንታይ ስለ ዝኾነ እዩ ዝሓትት ዘሎ? ስለ ዝሰኣነ። ስለዚ ፈተና እንታይ? ምስኣን እንኮላይ። ዘይብልካ ምዃን። ዘይብልካ ምስ ኮንካ እንታይ ትገብር ሽዑ? መኸዲ ቦታ ትደሊ፣ ናብ እግዚኣብሔር ትጽጋዕ። ሽዑ እግዚኣብሔር ድማ ይረድእ። ምስ ኣምላኽ ድማ እንታይ ይገብረካ? ኮኔክሽን ይህልወካ፣ ሕብረት ይህልወካ። ስለዚ ፈተና እንታይ ይገብረካ? የጥምየካ፣ የስእነካ፣ ኣብ መወዳእታ ድማ ናብ እግዚኣብሔር ክትጽጋዕ ይገብረካ። ስለዚ ፈተና ጽቡቕ እዩ። ፈተና እንተመጸና እንታይ ክንገብሮ ኣይግባኣናን። ሓድሽ ነገር ከም ዝመጸና ዘሎ ጌርና ክንቆጽሮ ኣይግባኣን። እንዲያም ከማን ንኣምላኽ ከነመስግኖ ይግባኣና እዩ። ትሕት ክንብል ድማ ይገብረና። ክንቅጻዕ፣ ስርዓት ክንሕዝ ድማ ይገብረና። ኣብ ዘዳግም ምዕራፍ 8 ቁጽሪ 5 ድማ ሰብ ንወዱ ከም ዝወጽዖ እግዚኣብሔር ኣምላኽካ ከምኡ ኸኣ ቀጽዓካ ኢሉ። ብልብኻ ኸኣ ፍለጥ። እግዚኣብሔር ኣምላኽካ እንታይ ከም ዝገበረካ? ከም ዝቐጽዓካ ፍለጥ። ኣምላኽ ከም ዘፍቀረካ ኣብ ዕብራውያን ምዕራፍ 12 ድማ ከምቲ እቶም ናይ ስጋ ኣቦኹም ዝቐጽዑኹም ንሱ ድማ፣ እሱ ኸኣ ኢሉ ካብቲ ቅዱስ ተማቐልቲ ምእንቲ ክትኮኑ ኢሉ እንታይ ይገብረኩም? ይቐጽዓኩም። ኣምላኽ እንታይ ኮይኑ ዝቐጽዕ? ካብቲ ቅድስና ናይ ኣምላኽ ምእንቲ ክንካፈል ኢሉ እንታይ ይገብር? ይቐጽዓና፣ ይግስጸና፣ ይዛረበና። ስለዚ በዚ ኩሉ እግዚኣብሔር እንታይ እዩ? እንታይ ክገብር እዩ ዝመጽእ? እንታይ ክገብር እዩ በዚ ኩሉ መንገዲ ዘሕልፈና? እንታይ ክገብር እዩ ዝብል ኩሉ ሕቶ ክፍጽመና እዩ። እቶም ንኣምላኽ ዘፍቅርዎ ከምህርዎ ተጸውዑ ኩሉ ንሰናዮም ከም ዝድግፎም ንፈልጥ ኢና። ብዝሓለፍካዮ ጎደና እግዚኣብሔር ጥራሕ ይሃሉ ምሳኻ። ሓንትስ እግዚኣብሔር ደኣ ምሳኻ ይሃሉ እምበር ኢልዎ። በቃ ደቂ እስራኤል ንያሱሲ ንሙሴ ያሱ ክመጽእ እንከሎ ኣነስ ሓንትስ ከምቲ ምስ ሙሴ ምሳኻ ደኣ ይንበር እምበር ምሉእ ዘመንና ክንገዛእካ ኢና። ሓንትስ ድማ ሕጂ ንዓና ኣምላኽ ደኣ ምሳና ይሃሉ እምበር ድኾነ ዓይነት ጎደና እንታይ ክንገብሮ ኢና? ክንሓልፎ ኢና። ክብሪ ንኣምላኽና ይኹን። ሓንትስ እንታይ ደኣ ይሃሉ? እግዚኣብሔር ደኣ ምስ መን ይሃሉ? ምሳና ይሃሉ። ከምቲ ምስ ሙሴ ዝነበረ ምሳና ይሃሉ። ከምቲ ምስ ያዕቆብ ዝነበረ ምሳና ይሃሉ። ከምቲ ምስ ኣብርሃም ዝነበረ ምሳና ይሃሉ። ከምቲ ምስ ጳውሎስ ዝነበረ ምሳና ይሃሉ። ጳውሎስ ኩሎም ገዲፎምዎ ከይዶም፣ ኩሎም ሓዲጎምኒ ከይዶም ኢሉ። እግዚኣብሔር ግና ቆመለይ ኢሉ። ኣታ እግዚኣብሔር ጥራሕ ይቑመልካ እምበር ኩሉ ይሃሉ። ሓንትስ እግዚኣብሔር ጥራሕ ይሃሉ ጎንኻ። ንኹሉ እንታይ ትገብሮ ኢኻ? ትሓልፎ ኢኻ፣ ትሰግሮ ኢኻ። ስለዚ በዚ ኩሉ እንታይ ይሃሉ? ኣምላኽ ይሃሉ። ኣምላኽ ኣቦና እዩ። እንታዋይ ኣቦ እዩ ንውሉዱ እንታይ ዝገብሮ? ዝጸልኦ። እንታዋይ ኣቦ እዩ ንውሉዱ እንታይ ዝገብሮ? ከምዚ ከምዚ ኢሉ እንታይ ዝገብሮ? ኣምላኽ ንዓና ይፍቀረና እዩ። ዝጸላእኩም ከይመስለኩም። ኣምላኽ ንደቁ የፍቅር እዩ። ንስኻትኩም ክፉኣት ክንስኹም እኳ ንደቅኹምሲ ተፍቅሩ። ኣምላኽ ግዳ ክንደይ ኣብሊጹ ወዱ እኳ ሂብና፣ ክንደይ ኣብሊጹ ዘይኮነ። እንትቐጽዓና እውንሲ ክንመዓር፣ ናብኡ ክንነግብ፣ ካብቲ ቅዱስንኡ ክንካፈል ኢሉ እዩ። ስለዚ ብብዙሕ መንገዲ ክንሓልፍ እንኮልና ንእግዚኣብሔር ክብሪ ክንህቦ ይግባኣና። እግዚኣብሔርሲ ኣንታ ኣምላኽ ንዓይ ዘኪርካኒ በዚ ከተሕልፈኒ። ንጓና ኣይትገብሮን ኢኻ፣ ኣይትቐጽዖን ኢኻ። ሓቂ ንጓናሲ ስቕ ኢልካ ትሪኦ። ኣምላኽ ግና ንደቁ ዲል ይገብር እዩ። ስለዚ ሰብ ዝግስጸካ፣ ሰብ ዝምዕረካ ስለ ዘፍቅረካ እዩ። ኣምላኽ ከዓ ዝግስጸና፣ ኣምላኽ ድማ ዝዛረበና ስለ ዘፍቅረና እዩ። ስለዚ ብኩሉ ክንሓልፍ ከለና ክብሪ ንኣምላኽ ክንብል ይግባኣና እዩ። ወላ እታ ጽዋእ መራር ትኹን ክብሪ ንኣምላኽ ክንብል፣ ምክንያቱ ኣምላኽ ይሓልየልና እዩ። ኣምላኽ መንገዲ ይፈልጥ እዩ። ክብሪ ንኣምላኽና። ስለዚ ብኣምላኽ ተፈቲኖም ዝሓለፉ ናይ ኣምላኽ ሰባት በዓል መን ኣለዉ? ኣብ መጽሓፍ ቅዱስ ገለ ገለ ክንዝርዝር ኢና እሞ፣ ብዙሓት እንድዮም፣ ግን ገለ ካብቶም ፍሉጣት ክንዝርዝር ኢና ማለት እዩ። ኣብርሃም ንኣብነት ንርኣዩ። ኣብርሃም ወዲ 75 ዓመት ከሎ ካብ ኡር ካብ ከለዳውያን እንታይ ገይሩ? ተጸዊዑ ወጺኡ። ንኣምላኽ እንታይ ገይሩ? ተፈልዩ። ካብ ምንታይ ተፈልዩ? ኣብርሃም እንታይ ተፈልዩ? እቲ ቀዳመይቲ ናይ ምእዛዝ እዩ ተማሂሩ፣ ሓቂ? ምዕራፍ 12 ካብ ቤት ኣቦኻ፣ ካብ ኣዝማድካ፣ ካብ ዓሌትካ፣ ካብ እንዳቦኻ፣ ካብ ሃገርካ፣ ኣነ ናብ ዘርእየካ ሃገር ኣቢልካ እንታይ ግበር? ውጻእ፣ ተፈለ። እዚ ተቐዳመይቲ ናይ ወደ መዝሙር ባህሪ ወደ መዝሙር ፈተና እዩ ዝሓልፍ ኣይዘ። ነፍሲ ወከፍ ወደ መዝሙር ዝኾነ ብፈተና ከምዚ እንዳበላዕኻ እንዳነበርካ ገለ መለ ዝወፅእ ወደ መዝሙር የለን። ወደ መዝሙር ማለት መስቀሉ ኣስዒሉ ድድሕሪ ጎይታ ዝስዕብ እዩ ማለት እዩ። ክብርና ኣምላኽ ይኹን። ስለዚ ሓደ ቀዳማይ ኣብነት ናይ ወደ መዝሙር መን እዩ ዝኾነና እንተ ኢልና ኣብርሃም እዩ። ኣብርሃም ካብ ኩሉ ዘለዎ ተፈሊና ኣምላኽ ይስዒቡ። ካብ እንዳቦ፣ ካብ ዓሌቱ፣ ካብ ኣዝማዱ፣ ካብ ሃገሩ፣ ካብ ቋንቋ፣ ካብቲ ኩሉ ዝለመዶ ዘበለ ስርዓት ልምድታት፣ ካብ ኩሉ እንታይ ገይሩ? ንኣምላኽ እንታይ ገይሩ? ተፈሊሉ ማለት እዩ። ሉቃስ ምዕራፍ 14 እንታይ ኢልና ኣሎ? ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሓቱን ህይወቱን ከይተረፈ እንተዘይጸለ ወደ መዝሙረይ ክኸውን ኣይበቅዕን፣ ኣይክእልን። ስለዚ ከይተፈለኻ እንታይ ክትከውን ኣይትኽእልን ኢኻ፣ ወደ መዝሙር ክርስቶስ ክትከውን ኣይትኽእልን ኢኻ። ኣቦይ፣ ኣደይ፣ ሓትነይ፣ ልምድታተይ፣ ስርዓታተይ፣ ናይ ኣቦታተይ፣ ናይ ኣዴታተይ፣ ባህለይ፣ ስርዓተይ፣ ገለመለ፣ ቋንቋይ፣ ገለመለ፣ ከምኡ ዝበሃል ወደ መዝሙር ኣይሰርሕን። ከምታ ንኣብርሃም ዝበሎ ቀዳመይቲ ውፃእ እዩ ዝብለካ፣ ተፈለ እዩ ዝብለካ። ኣብርሃም ነዚኣ ስለ ዝገበረ እንታይ ገይሩ? ኣቦ እምነት ተባሂሉ ድማ ተሰምዩ ዘሎ። ነዛ ነገር እዚኣ ተዘይገብራ ነይሩ ኸ ከም ህዝቡ ምጠፍአ ነይሩ። ስለዚ እታ ቀዳመይቲ ናይ ወደ መዝሙር ባህሪ ትእዛዝ እያ። ተኣዚዙ ድማ እንታይ ገይሩ? ወፂኡ። ነቲ ድምፂ ኣምላኽ ሰሚዑ እንታይ ገይሩ? ወፂኡ። ክብርና ኣምላኽ ይኹን። ብምእዛዝ ሽዑ ኸ ምዕራፍ 22 እንታይ ገይሩ? ነቲ ትፈትዎ ወድኻ ሓደ ይስሐቅ፣ ወዲ 90፣ ወዲ 100 ዓመት ኮይኑ ዘሎ ሲ ንዓኻ ሰዋኣለይ ኢልዋ ኸዓ። ሓደ ወዲ ይስሐቅ ንደቅኹም እንታይ ኢልኩም ትጽውዕዎ? ስዊት ሃርት ገለ መለ? ስዊት ሃርት ናይ ኣብርሃም ሰዋኣለይ ኢልዎ ማለት እዩ። ናይዛ ዓዲ ዓይነት ቋንቋ ማለት እዩ። ሓደ ወዱ ድሕሪ ክንደይ ዓመት ዝረኽባስ ንዓኻ ሰዋኣለይ ኢልዎ። እምበኣርሲ እቲ ትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኺድ፣ ኣብኡ ኸዓ ኣብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋኣዮ። እዚ ኣብርሃም እንታይ ገበረ? ነቲ ሓደ ወዱ እኮ ክስውኦሲ ኣይበቐቐን። ኣምላኽ ንርእሱ ሓሊሉስ ናብ ከረን ከዓይዱ፣ ናብ ሞርያ ክድይብ ከሎ ድማ ንሪኦ ማለት እዩ። ኣብርሃም ቅድሚ ኣምላኽ ዝሰርዖ ነገር የብሉን። ንወዱ ከይተርፍ ቅድሚ ኣምላኽ ክሰርዖ ይክእል። ነቲ ብክንደይ ጸሎት 15 ዓመት ለሚኑ ዝረኸቦ እኳሲ ቅድሚ ኣምላኽ ክሰርዖ ይክእል። በቃ ከምቲ ልክዕ ዳዊት፣ ኣሳፍ ኣብ ምዕራፍ 13 ዝዘመሮ ስታይል፣ "ወኣምላኽ ንዓኻ ኣብ ሰማይ ካብ ረኸብኩሲ ኣብ ምድሪ እንታይ ኢሉ ዝርእዮ ነገር የብለይን" እዩ። በቃ ኣብርሃም ከ እንታይ ኢሉ? ኣነ በቃ ንኣምላኽ ካብ ረኸብኩ፣ ንኣምላኽ ካብ ረኣኹ፣ ንኣምላኽ ካብ ተቐበልኩ፣ ንይስሐቅ ወደይ ኮታ ክገብሮ እየ፣ ክስውኦ እየ። ነቲ ሓደ ወዱ ኮታ ክገብሮ እየ፣ ክስውኦ እየ። ጎይታ ልዕሊ ኩሉ የፍቅረካ እዩ። ቅድሚ ኩሉ ድማ ኣብ ህይወተይ ይሰርዓካ እዩ። ዘለኒ ኩሉ ድማ ኣብ ቅድሜኻ ይፍሰስ ኣለኹ ኢሉሲ ነቲ ሓደ ወዱ እኮ እዩ መስዋእቱ እዩ። ላይ ጸሓፊ ዕብራውያን ክዛረብ ከሎ እንታይ ኢሉ? ብትንሳኤ ከም ዝረኽቦ ኣሚኑ። ንይስሐቅ እንታይ ገይሩ? ሰዊኡ። እንታይ ክገብሮ እዩ? ምኽንያቱ ኣብርሃም ናይ ምንታይ ምልክት እዩ? ናይ ትንሳኤ ማለት። ምኽንያቱ ሳራሲ ሞት እዩ ማህፀና። ኣብርሃም ድማ ስግኡ ኩሉ ደኺሙ እዩ። እዚ ብትንሳኤ ደኣ እዩ። ሕጂ እንተ ሞይቱ ድማ ሲ ጎይታ ማህፀን ብትንሳኤ ደኣ እዩ ንሳራ ወሊድዋ እምበር ብኖርማል ኣይተወልደን። ሕጂ ድማ እንተ ሞተ እኳ ይስሐቅ እንታይ ክገብሮ እዩ? እግዚኣብሔር ከተንስኦ እዩ ኢሉ ኣሚኑ ሲ ክስውኦ ናብ ከረን ሞርያ ደይቡ። ስለዚ እዛ ፈተና እዚኣ ክትመጻካ ኮላ ከመይ ጌርካ ትፈትዋ? ንኣምላኽ ትኣምኖ ዲኻ? ስለዚ ናይ ኣምላኽ ሰባት ቀድም ዝተኣዘዙ፣ ደሓር ከኣ ብፈተና ክመጹ ከለኻ ክዕወቱ ከለዉ ንርኢ። ተቐዳሚት ዝእዘዝ ሰብ ንፈተና እንታይ ይገብሮ እዩ? ይስዕር እዩ። ብምእዛዝ እዩ ጀሚሩ ኣብርሃም። ደሓር ድማ ብእምነት ምንባር ጀሚሩ። ኣብ መወዳእታ ካብ ብእምነት ከኣ ንይስሐቅ ክስውኦ መጺኡ ማለት እዩ። ስለዚ ዝእዘዝ ሰብ ንእምነት ይስዕሮ እዩ። ንፈተና እንታይ ይገብሮ እዩ? ይስዕሮ እዩ። ስለዚ ዳሕራይ ድማ ምስ መጸ ክስውኦ ኢሉ ምስ ቀረበ ስታይሎ ሽዑ፣ "ብርእሰይ መሓልኩ ይብል እግዚኣብሔር፣ እዚ ነገር እዚ ካብ እትገብሮሲ ሓደ ውሉድካ እውን ካብ ዘይትኸልኣንስ፣ ስለዚ ኣዝየ ክባርኸካ እየ፣ ንዘርእኻ ድማ ከም ከዋኽብቲ ሰማይ፣ ከም ገምገም ባሕሪ ዘሎ ሑጻ ኣዝየ ከብዝሖ እየ። ዘርእኻ ድማ ደጌታት ጸላእቱ ክወርስ እዩ።" እግዚኣብሔር ካብ ናይ ምእዛዝ መስዋእቲ ዘሐጉሶ ነገር የለን። ስለዚ ብምእዛዝ ዝመጸ ሰብ ንኣምላኽ ድማ ነቲ ብምሉእ ዝመጽኡ ዝነበረ ፈተና፣ ተፈታኒት እዋን እኳ እንታይ ገይሩ? ኣምላኽ ፍትኖ ከሎ ማለት እዩ። ኣምላኽ እዩ ንኣብርሃም ፈቲንዎ። ሓቂ ዶ? ነቲ ኣምላኽ ዘዳሎ ፈተና ድማ እንታይ ክገብራ ከሎ? ክስዕራ እንከሎ ንርኢ ማለት እዩ። ክዕወት እንከሎ ድማ ንርኢ። ስለዚ ኣብርሃም ናስዋንሳ ሕጂ እንታይ ንብሎ? ናይ እምነት ኣቦ። ብእምነት ጥራሕ ዘይኮነ ድሒኑ ሲ ብእምነት ከ እንታይ ገይሩ? ተመላሊሱ። ብእምነት ድማ ንኹሉ ፈተና እንታይ ገይሩ? ስዒርዎ። ክብሪ ንኣምላኽና ይኹን። ስለዚ ነፍሲ ወከፍ ሰብ ወደ መዝሙር ዘበለ ድማ እንታይ ክገብር ይግባእ እዩ? ናብ ከረን ሞርያ ክድይብ ይግባእ እዩ። ከረን ሞርያ ማለት ንኣምላኽ እትስዋኣሉ መስዋእቲ ማለት እዩ። መስዋእቲ ማለት ድማ ዘለካ ነገር ካባኻ ተቐንጢጡ ክወሰድ ከሎ ማለት እዩ። መስዋእቲ ማለት ሲ ንኣብነት ሓጢኣት ብዝገበርካሉ መስዋእቲ ተቕርብ ነርካ። ሓቂ ዶ? ኣብ ብሉይ ኪዳን በጊዕ እንተ ነርካ እታ በጊዕ ኢኻ ትገብራ፣ ትስዋእ ኣለኻ ማለት። ካባኻ ተፋሒራ 2000 ተነራ ዋጋስ 2000 ካባኻ እንታይ ይገብራ ኣለዋ? ይውሰድ ኣለዋ ማለት እዩ። መስዋእቲ ዋጋ ይኽፍለካ እዩ። ከረን ሞርያ ድማ ልክዕ ከምኡ እዩ። ንይስሐቅ ነቲ ሓደ ወዲ እኳ ስታይ ምግባር ዋጋ ክፊልዎ ነብራ። እዚ ናይ ወደ መዝሙር ካራክተር እንታይ እዩ? ናብ ከረን ሞርያ ደይቡ እንታይ ምግባር? ምስ ኣምላኽ ዘለኒ ኩሉ ናትካ እዩ ምባል እዩ። ዘለኩም ኩሉ ንብረት ወንጌል ኣምላኽ ዝጠቅም ይኹን። ገንዘብካ ናይ ኣምላኽ እዩ። ደቅኻ ናይ ኣምላኽ እዮም። ደቅኻ እውን ናትካ ከይመስሉኻ፣ ኣምላኽ ዝሃበካ ህያብ እዩ። ሕድሪ እዮም። ኣብ መወዳእታ እውን ክሓተካ እዩ። ስለዚ ደቅኻ ሲ ብሕንቃቕ እውን ኣይተዕብይዎም። ናይ ኣምላኽ ምዃኖም ፍለጡ። ደቀይ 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 ኣይትበሉ። ደቅኹም ናይ ኣምላኽ እዮም። ውሉድ ውህበት ኣምላኽ እዩ። ስለዚ ንደቅኹም ኣይትሕንቅቕዎም፣ ንደቅኹም ድማ ክሳይ ትግበሩ። ሕንቁቕ ቆልዓ ክትእምባ ኣይኮነን። ስለዚ ብምስትውዓል ክንነብር ይግባኣና እዩ። ስለዚ ናብ ከረን ሞርያ ደይብና፣ ጎይታ እዞም ደቂ እውን ናትካ እዮም፣ ኣብ ቅድሜኻ እንሀለዉ ክንብል ይግባኣና እዩ። ክንጽሊ እንከለና፣ ምክንያቱ እዚ ኩሉ ዝሃበና ዘበለ ካብ ኣምላኽ ምዃኑ ንኣምላኽ ኣፍልጦ ክንቦ ይግባኣና እዩ። ሃና ከምኡ እያ ገይራ፣ ንቤት ኣምላኽ እያ ወፍያቶ ንሳሙኤል። እዚ ናይ ወደ መዝሙር ባህሪ ድማ መዓልታዊ እንታይ ምግባር እዩ? ናብ ከረን ሞርያ ደይብካ መስዋእቲ ምቕራብ እዩ። ጎይታ ዘለኒ ዘብል ናትካ እዩ ክንብል ይግባኣና እዩ። ስለዚ ናብ ከረን ሞርያ ምድያብ ባህሪና ክንገብሮ፣ ጸሎትና ክንገብሮ ይግባእ እዩ። ካልእ መን ነይሩ ብብዙሕ ፈተና ሓሊፉ ዝወፀ? ዮሴፍ። ዮሴፍ ድማ ብፍላይ መዝሙር ምዕራፍ 105 እንተ ደኣ ከፊትኩም፣ መዝሙር 105 ጥሜት ኣብ ሃገር፣ ካብ ቁጽሪ 17 ክሳብ 19፣ ጥሜት ኣብ ሃገር ጸውዐ፣ ምስ ኩሉ ምርኩስ እንጌራ ሰበረ፣ ቀቅድሚኦም ሰብኣይ ለኣኸ፣ ዮሴፍ ከኣ ባርያ ተሸየጠ፣ ንእጋሩ ከኣ መቑሕ ሳቐዩ፣ ነብሱ ከኣ ኣብ ሓጺን ኣተወት፣ ቃል ክሳዕ ዝፍጸም፣ ቃል እግዚኣብሔር ክሳዕ ዝፍትኖ፣ ንጉስ ልኢኹ ኣፍትሖ፣ እቲ ገዛእ ኣህዛብ ከኣ ሓራ ኣውጽኦ። እንታይ ክሳዕ ዝገብሮ? ቃል ክሳዕ ዝፍጸም። እቲ ቃል እግዚኣብሔር ድማ ክሳዕ እንታይ ዝገብሮ? ዝፍትኖ። ስለዚ ንዮሴፍ እንታይ መጺሉ ቅድም? ቃል እዩ መጺሉ። ሕልሚ እዩ ሓሊሙ ቅድም። 47 ዘፍጥረት ማለት እዩ። ሓንቲ እንዳቲ እንዳሓረሱ ከለዉ ሲ ኢሎም ነቶም ኣሕዋት ኢኻ ዝነግሮም። ነቶም ኣሕዋት ኢሎም፣ ሓንቲ እንዳቲ ነይራስ ናትኩም እንዳቲ ከኣ ነይራ። ናተይ እንዳቲ ጠጢዓ ጠጠው ኢላ፣ ናትኩም እንዳቲ ግና ኩለን ከኣ ሰጊዳ ፍግም ኢለን ሰጊደን ኣላ። እዋ፣ ሕጂ ስኻ ክትገዝኣና? ኢሎሞ። መሊሱ ከኣ ጽንሕ ኢሉ ከኣ ሲ፣ ወርቅን ወርሕን ገልመለም ከኣ መጺአን ከኣ ክሰግዳ። ሕጂ እስከ ኣቦኻን ኣዴኻን? እዋ፣ እሞ እግዚኣብሔር ሳን ይርእኒ። እንታይ ደኣ እሞ ክዛረቦም? እሳ ይርእኒ፣ እሳ ነግረኩም ኣለኹ። ሽዑ ብምሉኣቶም ግና እንታይ ገይሮምሉ? ክቐንኡሉ ከለዉ ኣሕዋቱ ናብ ግብጺ ክሸጥዎም ከለዉ፣ ኩሉ ታሪኽ ስለ ዝፈልጦ፣ ወላ ሓንቲ ምዝርዛር የለን። ናብ ግብጺ ኣሕሊፎሞ፣ ካብ ግብጺ ድማ መሶም ናብ ጴጥራስ እታ ሰበይቲ ተሸሞ፣ እሱ ድማ ካብኡ ድማ ናብ ቤት ማእሰርቲ፣ ካብ ቤት ማእሰርቲ ድማ ናብ ንግስነት ክመጽእ ከሎ ኢና ንሪኦ ማለት እዩ። እታ ደልያ ዘለኹ ሓሳብ ግና እንታይ? ቃል እግዚኣብሔር ክሳዕ ዝፍጸም። ቃል እግዚኣብሔር ድማ ክሳዕ እንታይ ዝገብሮ? ዝፍትኖ። ቃል እግዚኣብሔር እንታይ ይገብር? ቃል እግዚኣብሔር ክሳዕ ዝፍጸም፣ ቃል እግዚኣብሔር ድማ ክሳዕ ዝፍተን። ቃል እግዚኣብሔር እንታይ ይገብረካ እዩ? ይፍትነካ እዩ። ቃል ኣምላኽ ምስ ተቐበልካዮ እንታይ ይገብረካ እዩ? ይፍትነካ እዩ። ከመይ ጌርካ ነቲ ቃል ኣምላኽ ሒዝካዮ ኣለኻ? ትፍተን ኢኻ። ኣብ ምዕራፍ 13 ናይ ወንጌል ማቴዎስ ብዛዕባ ዘርኢ ናይቲ ቃል ክዛረብ እንከሎ፣ እቲ ኣብቲ ከውሒ ዝተዘርአ ቃል እንታይ ኢልዎ ኣለዉ? እቲ ኣብቲ ከውሒ ዝተዘርአ ቃል ድማ ኢሉ፣ ሽዑ ይሰምዕዎ እሞ ኢሉካ፣ ሽዑ ሽዑ ድማ ይቕበልዎ ኢሉ። ምስ ሰምዕዎስ ብሓጎስ ድማ ይቕበልዎ። ደሓር ግና ኢሉ፣ ስለቲ ቃል እቲ ድማ ኢሉ፣ መከራን ስደትን ምስ መጸ ድማ በቲ ቃል ይዕንቀፉ። እሞ ኸኣ ፍረ ከይፈረየ ይኸይድ። ነቲ ቃል ግና እንታይ ገይሮሞ እዮም? ሰሚዖሞ እዮም። ሰሚዖሞ ጥራሕ ዘይኮነ ኸኣ ብሓጎስ እንታይ ገይሮሞ እዮም? ተጠቒሞሞ እዮም፣ ተቐቢሎሞ እዮም። ግን ከኣ እንታይ እዮም? ሱር የብሎምን ኣብ ውሽጦም። ሽዑ እቲ ቃል እንታይ ገይሩ? ስለቲ ቃል እቲ፣ ስለቲ ቃል እቲ ክፍትኖ እግዚኣብሔር ምስ መጸሲ፣ ምስ ተፈተኑሲ፣ እቲ ቃል እንታይ የብሉ? ሱር ስለ ዘይብሉሲ፣ ተወሲዱ። ቃል ምስ መጸ፣ ነፍሲ ወከፍ ሰብ ቃል፣ ሬቨሌሽን ብፍላይ ምስ ረኸብካ፣ ስለታ ቃል ኣምላኽ፣ ስለታ ዝሰማዕካያ ቃል፣ ስለታ ዝረኸብካያ ቃል፣ እንታይ ትረክብ ኢኻ? መከራ ትመጽእ እያ፣ ፈተና ትመጽእ እያ። እዚ ኣብ ህይወተይ ኩሉ ሳዕ ዝረአ እዩ። መብዛሕትኡ ሳዕ ዝረአ እዩ። ሓንቲ ምግላጽ ብዝረኸብኩላ መጠን፣ ካብ ቃል ኣምላኽ ምግላጽ ብዝረኸብኩላ መጠን፣ ሻዕ መከራ ይጽበ እዩ። እታ ቃል እቲኣሲ ብዝተፈላለየ መንገዲ ገይራ ትፍትነኒ ክሪኣ እየ። ይሪኣ እየ ኸኣ። ስለዚ ንቃል ኣምላኽ ብዝተቐበልካያ ትፍትነካ ኢኻ። ናብ ጎይታ ምስ መጻኻ ልክዕ ዶ ኩሉ ነገር ዶ ይፍትነካ? ዳግም ምስ ተወለድናሲ ኩሉ ኣንጻርካ ኮይኑ ይፍትነካ ማለት እዩ። ገለ ነገር ሬቨሌሽን ምስ ሓንቲ ስጉምቲ ውጽእ ምስ በልካ ፈተና ኣላትካ። ነታ ሓንቲ ምስ ሰሓብካያ እናወጻኻ እናወጻኻ ትወጽእ። ተዘይኮይኑ ግና ቃል ኣምላኽ እንታይ ይገብረካ እዩ? ይፍትነካ እዩ። ከመይ ጌርካ ነቲ ቃል ኣምላኽ ኣሚንካዮ? ከመይ ጌርካ ነቲ ቃል ኣምላኽ ሒዝካዮ ኣለኻ? ንኽትፍተን እቲ ቃል ኣምላኽ ባዕሉ እንታይ ይገብረካ እዩ? ይፍትነካ እዩ። ብትኽክል ድዩ ሒዝዎ ዘሎ እዚ ቃል ኣምላኽ? ብትኽክል ዝሰብኮ ዘሎሲ ብትኽክል ድዩ? ካብ ልቡ ድዩ? ኢሉሲ እንታይ ይገብረካ? እቲ ቃል ኣምላኽ ይፍትነካ። ኦኬ፣ ብሓቂ ከምኡ ኮይኑስ ንዓ ሕለፋ ይብለካ። ሽዑ እንድሕር ደኣ ሓሊፍካያ፣ እንታይ ሒዝካ ኣለኻ ማለት እዩ? ነቲ ቃል ኣምላኽ ብትኽክል ምስ ናይ ውሽጢ ሰብካ እንታይ ገይሩ? ተሰማሚዑ፣ ተወሃሂዱ፣ እንታይ ኮነ? ስጋ ለቢሱ ኣሎ ማለት እዩ። እንተዘይኮይኑ ኸ፣ ከምቲ ሱር ዘይብሉ ቃል መጺኦም ዝወስድዎ፣ ከምኡ ኸ ክወስድ ከለኻ ትርእዮ። ስለዚ ነፍሲ ወከፍ ሰብ ቃል ኣሜን ብዝበልካዮ፣ ብፍላይ ኣብ ውሽጥኻ ናይ መንፈስ ቅዱስ ስምዒት ብዝተሰማዓካ መጠን፣ ኣብ ውሽጥኻ ብዝተሰማዓካ መጠን እንታይ ትገብር ኢኻ? ስለቲ ቃል ኣምላኽ እንታይ ይመጸካ ኣብ ህይወትካ? ፈተና ይመጸካ። ካብ ከባቢኻ ፈተና ይመጸካ፣ ካብ ገለ ፈተና ይመጸካ፣ ብዝተፈላለየ ፈተና ድማ ትሓልፍ ኢኻ። ስለምንታይ? ስለቲ ቃል እቲ። ዮሴፍ ድማ ስለምንታይ? ስለቲ ቃል እቲ። ቃል እግዚኣብሔር ክሳዕ ዝፍጸም ስለቲ ቃል እቲ እንታይ ክገብር ከሎ፣ እቲ ቃል እግዚኣብሔር ክፍትኖ እንከሎ ድማ ንርኢ። ስለዚ ቃል እግዚኣብሔር እንታይ ይገብር እዩ? ይፍትን እዩ። ክብሪ ንኣምላኽና ይኹን። ኣብ ዕብራውያን ምዕራፍ 10 35 እንታይ ኢልና ኣሎ? እምበኣርሲ እቲ ብዙሕ ዓስቢ ዘለዎ ትብዓትኩም እንታይ ትግበርዎ? ኣይትደርብይዎ። ፍቓድ ኣምላኽ እናገበርኩም እታ ተስፋ ምእንቲ ክትወርስዋስ ትዕግስቲ የድልየኩም እዩ። እዚ ዓስቢ ዘለዎ ትብዓትኩም ኣይትደርብይዎ። ስለዚ ዓስቢ ዘለዎ ቃል ምስ ተቐበልካ፣ ዮሴፍ ነቲ ቃል እቲ ምስ ተቐበሎ፣ ኣንጻር ኩነታቱ ነገራት ክኸይድ ምስ ጀመረ፣ እንተዝገድፎ ነይሩ ኸ? ኣንታ ኣምላኽ፣ እዚስ ብጌጋ ሓሊመ ነይረ ክብል ይኽእል እዩ። ሓቂ። እቲ ዝሓለምካኒ ሕልምስ ኣንጻር ይኸይድ ኣሎ። ኣነ ናብ ንግስነት ይመጽእ፣ ኣነ ነገራት ግና ናብ ምንታይ ይኸይድ ኣለኹ? ናብ ቤት ማእሰርቲ፣ ናብ ጉድጓድ ከ ይወርድ ኣለኹ። እሞ ብጌጋ ኢኻ ሓሊምካኒ። ኦኬ፣ ኣምላኽሲ ጌጋ ኢኻ ተዛሪብካኒ። ከምኡ በሎ ነይሩ፣ ሓቂ። ግን እንታይ ገይሩ? ነቲ ብዙሕ ዓስቢ ዘለዎ ትብዓት እንታይ ገይሩ? ኣጽኒዑ ሒዙ። ኖ፣ ቃል እግዚኣብሔር ህያው እዩ ኢሉሲ ነቲ ቃል ኣምላኽ እንታይ ገይሩ? ሒዝዎ። እግዚኣብሔር ዝበለኒ ቃል እንታይ ክገብር እዩ? ክፍጸም እዩ። እግዚኣብሔር ንቃሉ ክተግሃሉ ከም ዝፍጸም ድማ እንታይ ክገብሮ እዩ? ክገብሮ እዩ ኤርምያስ። እግዚኣብሔር ንቃሉ ክተግሃሉ እዩ፣ ክፍጸም እዩ ኢሉሲ ነቲ ዝሃቦ እግዚኣብሔር ቃል እንታይ ገይሩ? ኣጽኒዑ ሒዝዎ። ስለዚ ንቃል ኣምላኽ ከምዚ ጌርና እንታይ ክንገብሮ ይግባኣና እዩ? ኣጽኒዕና ክንሕዞ ይግባኣና እዩ። ወላ ካብቲ እግዚኣብሔር ዘርኣየና ነገራት ኣንጻሩ ነገራት ይኸይድ እንተሎሲ፣ እግዚኣብሔር ግን ንቃሉ እተግህ ምዃኑ፣ ሓንትስ ቃል እግዚኣብሔር ዳ ይምጻእ እምበር እግዚኣብሔር ከም ዝፍጽሞ ንቃሉ እንታይ ክንገብሮ ይግባኣና እዩ? ክንኣምኖ ይግባኣና እዩ። ካልእ መን ንርኢ? ዳዊት ድማ ንርኢ። ዳዊት ድማሲ፣ ሳሙኤል ቀቢእዎ ክንሱሲ፣ ሙሉእ ዘመኑ ግና ኣብ በረኻ ነይሩ። በቃ፣ ኣብ ቀዳማይ ሳሙኤል ምዕራፍ 6፣ ካልኣይ ሳሙኤል ምዕራፍ 5 ኪና ተሪእናዮ፣ ብብዙሕ ንትና፣ ብፍላይ፣ እስከ መዝሙር 66 እንተ ደኣ ከፊትና፣ 66 ካብ 10 ክሳብ 12፣ እንታይ ዝብል ጽሑፍ ኣሎ? ወእግዚኣብሔር ተዓዚብካና ኢኻ እሞ፣ ከም ዝኹላዕ ብሩር ኮላዕካና፣ ናብ መርበብ ኣእተኻና፣ ኣብ ሕቖና ከቢድ ጾር ኣጸርካና። ብልዕሊ ርእስና ሰባት ኣሳገርካ፣ ብሓውን ማይን ከኣ ሓለፍና፣ ንስኻ ግና ናብ ራህዋ ኣውጻእካና። ተዓዘብካና፣ ከም ዝኹላዕ ብሩር ኮላዕካና። ስለዚ እግዚኣብሔር ከም ዝኹላዕ ብሩር ድማ ይኹላዕካ። ብምንታይ ከ ሓሊፉ ኢሉ? ብሓውን ብማይን ሓለፍና። ስለዚ ክትኩላዕ እንተኾንካ ብምንታይ ትሓልፍ? ብማይን ብሓውን ሓሊፍካ ኢኻ ትገብር እትኹላዕ። ዳሕራይ ከኣ እንታይ ትመጽእ? ናብ ራህዋ ከኣ ትወጽእ። ስለዚ ራህዋ ስቕ ኢልካ ኣይመጽእን። ሕጂ ንኣብነት ኣብ ኤርትራ ዝጸግቡ ዘለዉ መከራሲ ሳልኦም ኢና እንታይ ክንገብር? ራህዋ ክንርኢ። ሳላቶም ኣብታ ኣዋ ኮይኖም፣ ኣብታ ማሕፈዳ ዘለዉ፣ ኣብታ ቤት ማእሰርቲ ኮይኖም ዝረኽብዋ ዘለዉ መከራ ሳልኦም እንታይ ክንገብር ኢና? ራህዋ። ስለዚ ብሓውን ብማይን ብዝሓለፈ እቶም ካህናት ኣብ ኢያሱ ዘለዉ ድማ ንሳቶም እናጠሓሉ ነቲ ህዝቢ ድማ እንታይ ገይሮም? ኣሳጊሮም። እዚ ካህናት ይሞቱ፣ ሰብ ድማ ይሳገር። ስለዚ ፈተና እንታይ መግበሪ? መሳገሪ ናብ ራህዋ መውፅኢ። ዳዊት እዚ ኩሉ ዘመኑ ክሓልፍ እንከሎ፣ ናብ ንግስነት ክመጽእ እንከሎ እንታይ ገይሩ? ብንእሽቱ ተቐቢኡ ክንሱሲ ሓንሳእ ሳኦል የሃድሞ፣ ኣብ ሓንሳእ ድብ ወዲ ድብ ረኽቦት በረኻ ምስኦም ክቃለስ፣ ካብ ሳኦል ክሃድም፣ ምስ ደቂ ቢልያል ክነብር እዩ ግዜ ይኸውን። ነዊሕ ዓመት ሓሊፉ። ብኣንጻሩ ከዓ ንረኣዮ፣ ሳኦል ከዓ ንረኣዮ። ሳኦል ከዓ ሓደ መዓልቲ በቃ ኣእዱግ ጠፊአንኦ ክለሊ ኢሉ መፂኡ። ክለሊ ረኺቡሲ በቃ ኣታ ጽቡቕ ወዲ ንጉስ ኣንግሰልና ይብሎ ነይሩ። ሳሙኤል ረኺቡስ ቀቢእዎ ኣንጊስዎ ማለት እዩ። ንኣምላኽ ምንም ኣይፈልጦን እዩ። ምንም ናይ ህይወት ተመክሮ የብሉን። ኣምላኽ እንታይ ትዕግስቲ ይፈልጥ። ንሳኦል ካብ ምንታይ ከም ዝወደቐ ንፈልጦ። ንኣምላኽ ከይሓተኻ መስዋዕቲ ኣቕሪቡ ማለት እዩ። ብመከራ ዘይሓልፍ ሰብ ትዕግስቲ የብሉ። ኣይፈልጥን፣ ንእግዚኣብሔር ምሕረት እውን ኣይፈልጥን፣ ንእግዚኣብሔር ከ ኣይሓትትን። ዳዊት ግና በዚ ኩሉ መንገዳ ናይ መከራ ክሓልፍ ከሎ እንታይ ዝገብር? ንኣምላኽ ምጽባይ ይፈልጥ፣ ትዕግስቲ ይፈልጥ፣ ኣምላኽ እንታይ ምዃኑ ከዓ ይፈልጥ ነይሩ ማለት እዩ። ሰሎሞን ንረኣዮ። ኣብ ግዜ ዳዊት ኩሉ ሰላም ምስ ኮነ፣ ሰሎሞን ኣብ ግዜ ሰሎሞን፣ ኣብ ግዜ ዳዊት ሙሉእ እቲ ውግእ ምስ ተወድአ፣ ኣብ ግዜ ሰሎሞን ምንም ውግእ ኣይነበረን። ኣብ ግዜ ሰሎሞን ከዓ እንታይ ክኸውን ከሎ ንሪኦ? ሰላም ክንሱስ ብብዙሕ ነገራት ውድቀት ክወድቕ እንከሎ ድማ ንሪኦ ማለት እዩ። ስለዚ መከራ እንታይ ከም ዝገብረካ? ባህሪ ናይ ኣምላኽ ክትሕዝ ይገብረካ። ልቢ ኣምላኽ ተጥሪ ይገብረካ። ዳዊት እዚ ከም ልበይ ኢልዎ እግዚኣብሔር ክምስክረሉ ከሎ፣ መከራ ብብዙሕ ነገራት ምሕላፍ እንታይ ይገብረካ እዩ? ይጸርበካ እዩ። ባህሪ ናይ ኣምላኽ፣ ስምዒት ናይ ኣምላኽ ክትሕዝ ይገብረካ። ከም ኣምላኽ ክትመላለስ ይገብረካ። ንኣምላኽ ክትፈልጦ ይገብረካ እዩ። ስለዚ በዚ ኩሉ መንገዲ ክሓልፍ እንከሎ ንኣምላኽ ክፈልጦ ከሎ ኢና ንሪኦ ንዳዊት ድማ። ስለዚ መከራ ጽቡቕ እዩ። በዚ ኩሉ ስለ ዘሕለፎ እዩ ንኣምላኽ እንታይ ገይሮ? ክፈልጦ ክኢሉ ዳዊት። ተዘይኮን ነይሩ፣ ከም ሳኦል ተዝኸውን ነይሩ፣ ንኣምላኽ ኣይመኽበሮን ነይሩ። በዚ ኩሉ ስለ ዝሓለፈ ግና ንኣምላኽ ድማ ኣስሚርዎ። ስለዚ ክንፍተን ከለና ድማ ብዙሕ ባህሪ ነጥሪ ኢና። ንኣብነት ኣብ ካልኣይ ጴጥሮስ ገለ ባህርያት ተዘርዚርልና ኣሎ። ኣብኡ ካልኣይ ጴጥሮስ ምዕራፍ 1 ሲ ገለገለ ካብቲ ባህርያት እንተ ደኣ ርኢና፣ ካብ ቁጽሪ 5፣ ብትጋት ዘበለ ተጋደሉ፣ ኣብ እምነት ደግነት ወስኹ፣ ኣብቲ ደግነት ፍልጠት፣ ኣብቲ ፍልጠት ከዓ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ ከዓ ፍርሃት እግዚኣብሔር፣ ኣብቲ ፍርሃት እግዚኣብሔር ከዓ ምፍቃር ኣሕዋት፣ ኣብቲ ምፍቃር ኣሕዋት ፍቕሪ ንኹሉ ሰብ። እዚ ነገር እዚ እንተኣለይኩም እናባዕሉ ድማ እንተኸደ፣ ምፍላጥ ጎይታ የሱስ ሃካያትን ዘይፈርዩን ክትኮኑ ኣይሓድገኩምን እዩ። መከራ፣ ፈተና፣ እዚ ነገር እዞም ክተጥሪ ይገብረካ እዩ። ትግሃት፣ ምንቃሕ፣ ጸሎት፣ ንኣሕዋት ምፍቃር፣ እዚ ኩሉ ኣብ ምንታይ ዘሎ? ኣብ ፈተና፣ ኣብ መከራ ከም ዘሎ ንርኢ ኢና ማለት እዩ። ሰይጣን ከይፍትን ዶ? ሰይጣን ክፍትን ከሎ ፍሉጥ እዩ፣ ፍሉጥ እዩ። ሓደ ካብቲ ሰይጣን ዝፍትነሉ መንገዲ፣ ኣምላኽ ንዓኻ ከም ዝጸልኣካ ገይሩ እዩ ዘርእየካ። ኣምላኽ ንዓኻሲ ጠቕላላ ከም ዘይፍቅረካ፣ በቃ። ኣምላኽ ንዓኻ በቃ ምንም ኣይኮነን፣ ጓና እዩ ንዓኻ። ከምኡ ገይሩ እዩ ክርዳእካ ዝደሊ። በቃ ከምዛ ሰይቲ እዮብ እንታይ ኢላቶ ነይራ? በቃ ንሽዓ እሞ ንሳ ትገብር ኢኻ፣ ንኣምላኽካ በቃ ሓዶ ምጽረፎ እሞ በቃ ሙት። ኣምላኽ ንዓኻ በቃ ወዲ እዩ፣ ፍቕሪ የብሉ ንዓኻ። ድሕሪ ሕጂ ኢሉ ሰይጣንሲ እዚኣ ነገርሲ ኣብ ኣእምሮኣ ተኺልላ። ኣምላኽ ከምኡ ኣይኮነን። ኣምላኽ ኣይጸልእን። ስለዚ ሰይጣን ከምኡ ክብለኩም ከሎ ካብ ኣምላኽ ኣይኮነን። እዚ ፈተና ንሓልፍ ከለና ኣምላኽ ስለ ፍቅረን ኢልና ክንሓስብ ይግብኣና እዩ። ክሲ፣ በደል፣ ወላ ተናሲሕካ፣ በቃ እንድሕር ደኣ በዲልካሲ፣ እንድሕር ደኣ ተናሲሕካ፣ ድሕሪኡ ዝመጽእ ኩሉ ናይ መን እዩ? ካብ ሰይጣን። That's why ራእይ ዮሃንስ ኣይደል ከሳሲ ኣሕዋትና ተደርብዩ ኢልዎ። ስለዚ ከሳሲ ኣሕዋት ድሕሪ ምንሳሕካ ዝኸሰካ ዘበለ ኩሉ ክሲ፣ ስምዒት ኣብ ውሽጥኻ ዘሎ ኩሉ እንታይ እዩ? ሓሶት እዩ። ሓደ ናብ ሰብ ክትጽረኩምስ እሙን ጻድቕ እንታይ ኢሉ እግዚኣብሔር ጽሙን እዩ። ተናሲሐሲ ንምንታይ ጎይታ ዘይሓጽበኒ? ተናሲሐሲ እንታይ ኮይኑ ኣምላኽ ዘየጽድቐኒ? እንታይ ኮይኑ ዘየጽረኒ? እንታይ ኮይኑ ዘይቅድሰኒ? እግዚኣብሔር ጻድቕ እንዲ፣ እግዚኣብሔር እሙን እንዲ፣ ንቃሉ ይኣምኖ እንዲ። ካብዚ ወጻኢ ዝመጽእ ኩሉ እንታይ? ካብቲ እኩይ፣ ካብ ዲያብሎስ እዩ። እምነትና ከድክም እዩ ዝመጽእ። ንሰይጣን ምእንቲ ከነገልግሎ ኢሉ ድማ ካብ ኣምላኽ ከርሕቐና፣ ናብ ባርነት ከመልሰና፣ ከጥፍኣና እዩ ዝመጽእ። ጠቕላላ ህይወትካ ከጥፍእ ዝመጽእ ሰይጣንስ ጠቕላላ ህይወቱ ከጥፍእ፣ ብዘይካ ክሓርን ከጥፍእን ካልእ ክገብር ኣይመጽእን እዩ ሰይጣን። ሰይጣንስ ከጽርየካ፣ ኮላዓካ፣ ጽቡቕካ ሓሲቡ ንኽትመሃር ገለ ኣይኮነን ዝመጽእ ናይ ሰይጣን ፈተና። ናይ ሰይጣን ፈተና እንታይ እዩ? ጠቕላላ እንተኽኢሉስ ከምሕወካ፣ ታሪኽካ ከም ዘይብልካ ገይሩ ከጥፍኣካ እዩ ዝመጽእ። ናይ ኣምላኽ ፈተና ግን ከምኡ ኣይኮነን። ናይ ኣምላኽ ፈተና እንታይ ዝገብረካ? ክምህረካ፣ ከጽርየካ፣ ክቕድሰካ እዩ ዝመጽእ። ስለዚ ብምሉእ ንህይወትካ ጠቕላላ ከጥፍእ ዝመጽእ ግና ካብ ዲያብሎስ ምዃኑ በዚ ኢና ነለልዮ። ሰይጣን ንዓና ዝፍትነሉ ገለ ገለ መንገድታት ድማ ንኣምላኽ ቀዳምነት ብዘይምፍቃር። ንኣብነት ፍግም ኢልካ እንተሰገድካለይሲ፣ እዚ ኩሉ ኣብ ትሕተይ ዘሎ፣ ኣብ ትኸረን ወሲዱ፣ እዚ ኩሉ ትሕቲ እግረይ ዘሎ እሞ ኩሉ ድማ እንታይ ክገብረካ እየ? ክህበካ እየ ክብሎ እንከሎ። ስለዚ ካብ ኣምላኽ ዘርሕቐካ ዘበለ ኩሉ እንታይ እዩ? ፈተና ካብ ዲያብሎስ ምዃኑ። ዲያብሎስ ድማ ንየሱስ ክፍትኖ ናብ በረኻ፣ ኣብ በረኻ ከም ዝፈተኖ ንርኢ ማለት። ስለዚ ዲያብሎስ ድማ እንታይ ይገብር? ይፍትን እዩ። እዚ ካብ ኣምላኽ ከርሕቐካ ኢሉ ዝመጽእ ዘበለ ኩሉ ፈተና ከምዚ ማለት እዩ። ፍግም ኢልካ እንተሰገድካለይ ዝብል ካብ ዲያብሎስ ምዃኑ፣ ኣምላኽ ብኸምዚ እንታይ ከም ዘይገብር፣ ከም ዘይፍትን፣ ትዕቢት፣ ስጋዊ ድሌት፣ እዚ እምኒ እዚ ናብ እንጌራ ለውጦ ሲ በቃ ትምኒት እዩ እዚ። እዚ ካብ ዲያብሎስ እዩ። ስጋዊ ትምኒት፣ ብዝሙትን ምንዝርናን ብምዕዝምዛም ከተማርር ዝገብረካ፣ ኩሉ ሳዕ ገንዘብ ከተፍቅር ዝገብረካ። ይሁዳ ኣስቆሮታዊ ድማ ብገንዘብ ክፍተን ከሎ፣ እዚ ፈተና እዚ ካብ እግዚኣብሔር ኣይኮነን። ሰይጣን ድማ ኣብ ልቢ ይሁዳስ እንታይ ገበረ? ሓሳብ የእትዩ ነበረ። እዚ ሓሳብ እዚ ካብ መን እዩ? ካብ ኣምላኽ ኣይኮነን። እንታይ ደኣ? ካብ ዲያብሎስ እዩ። ገንዘብ ከተፍቅር፣ ቅድሚ ክርስቶስ ንገንዘብ ክትርኢ ዝገብረካ እንታይ እዩ? ካብ ኣምላኽ ዘይኮነስ ካብ ዲያብሎስ እዩ። ስለዚ እቲ ፈተና ናይ ኣምላኽን እቲ ፈተና ናይ ዲያብሎስን እንታይ ክንገብሮ ይግባኣና እዩ? ፈሊና ክንርድኦ ይግባኣና እዩ። ኣምላኽ ብኽፉእ እንታይ ኣይገብርን እዩ? ኣይፍትንን እዩ። ገንዘብ ንኽትሰርቕ እንታይ ኣይገብርን እዩ? ኣይፍትንን እዩ። ንኽትዝሙስ ኣይገብርን እዩ? ኣይፍትንን እዩ። እግዚኣብሔር ጻድቕ እዩ። ከምኡ ባህሪ የብሉን እግዚኣብሔር። ስለዚ እግዚኣብሔር ብኽፉእ ከም ዘይፍትን ከኣ ፍለጡ። ኩሉ ፈተና ካብ ኣምላኽ ኣይኮነን፣ ኩሉ ፈተና ከኣ ካብ ዲያብሎስ ከኣ ኣይኮነን። ስለዚ እቲ ካብ ኣምላኽ ዝኾነ እንታይ ዕላምኡ ኢልና ክንሓስብ ክንክእል ኣለና። እንታይ ክንገብር ይግባኣና ካብ ፈተና ክንድሕን እንተ ኢልና፣ ቅልጥፍ ቅልጥፍ ኢለ ክዝርዝረልኩም እየ። ምንቃሕን ምጽላይን፣ ኣብ ፈተና ከይትኣትዉ ጸልዩን ንቕሑን ኢልና ኣሎ። ካልኣይ ከኣ እንታይ ኢሉ? ኤፌሶን ምዕራፍ 4 ከኣ ንዲያብሎስ ስፍራ ኣይትሃብዎ። ሰይጣን ስፍራ ብዝሃብካሉ መጠን ዘመንካ ምሉእ ክፍትነካ ክነብር እዩ። ስለዚ ንዲያብሎስ ስፍራ ኣይትሃቦ። ገለ ባይታ ሓጢኣት ዝመስል ኣይትሃብ። ደገ ኣይትኽላእ፣ በቃ ክልኣዮ፣ ግራውንድ ሃብ። ንእሽተይ ግራውንድ ብዝረኸበሉ መጠን ኣብ ህይወትካ ክስፋሕፍሕ እዩ ዝፈትን ዲያብሎስ። ስለዚ ንዲያብሎስ ስፍራ ኣይትሃቦ። ኣጽዋር ኣምላኽ ከኣ ልበሱ። ከመይ ጌርኩም ንሰይጣን ክትበኣስዎ ከም ዝግብኣኩም፣ ንፍሕሶ ሰይጣን ንምቅዋም ምእንቲ ክትክእሉ ኣጽዋር ኣምላኽ ልበሱ። ቃል ኣምላኽ ሕዙ፣ ናይ እምነት ዋልታ ኣልዕሉ፣ ኣብ ኣሳእንኩም ኣሳእን ግበሩ። ቃል ሓቂ ሓቑኹም ተዓጢቕኩም ወንጌል ንገሩ። እዚ ንባዕሉ እትድሕንሉ ወንጌል እዩ። ወንጌል ክትነግር ከለኻ ንባዕልኻ ኢኻ ትድሕን። ሰብ ክድሕን ነግራስ ባዕልኻ ኢኻ ትድሕን። በዚ ካብ ክፉእ ዘበለ ኢኻ ትሕሎ። ስለዚ ኣጽዋር ኣምላኽ ክንለብስ፣ ንሰይጣን ድማ ክንቃወም፣ ንኣምላኽ ተገዝዎ፣ ንዲያብሎስ ድማ ተጻረርዎ፣ ንሱ ድማ ካባኻትኩም እንታይ ክገብር ኢሉ? ክሃድም ኢሉ። ስለዚ ንኣምላኽ ክንግዝኦ ከለና፣ ብሽም የሱስ ክንብሎ ከለና፣ ሓሳባት ክዘርእ ከሎ ሰይጣን ነቲ ሓሳባት እንታይ ክንገብሮ ይግባኣና እዩ? ሪጀክት ክንብሎ ይግባኣና እዩ። ሓደ ግዜ ዎችማን ዝበሃል ስታይሉ ሲ፣ ርግቢት ብርእሰይ ክትሓልፍ ካብ ምኽልካል ክኽልክላ ኣይክእልን ኢሉ። ኣብ ርእሰይ ክትሸይን ግን ኣይፍቅደላን ኢሉ። ርግቢት በዚ ትሕለፊ ክትብላ ኣይትኽእልን ኢኻ። ብርእስኻ ክትሓልፍ ትኽእል እያ፣ ብሰማይ ሰማያት ጌራ ማለት እዩ። ኣብ ርእስኻ ክትሸይን ግን ኣይትፍቅደላን ኢኻ። ስለዚ ሓሳባት ሰይጣን ክውርውር ይኽእል እዩ። ነቲ ዝውርውሮ ዘሎ ሓሳባት ግና እንታይ ክንገብሮ ይግባኣና እዩ? ክንሰጎ፣ ክንቃወሞ ክንክእል ኣለና። ነቲ ሓሳባት፣ ነቲ ዝመጽእ ዘሎ፣ ተወርዊሩ ዘሎ ፍላጻ እንታይ ምስ ንገብሮ? ሪጀክት ምስ በልናዮ፣ ምስ ከሓድናዮ ግና እንታይ ንገብሮ? እቲ ሰይጣን ዝሓሰቦ፣ እቲ ሰይጣን ዝመኸሮ ምኽሪ ከንቱ ንገብሮ። እዚ ንኣምላኽ ተገዝዎ፣ ሰይጣን ንዲያብሎስ ድማ እንታይ ገብሮ? ተጻረርዎ። እቲ ዝሰዶ ዘሎ ፍላጻ ኩሉ እንታይ ክንገብሮ ይግባኣና እዩ? ክንጻረሮ፣ ክንቃወሞ ይግባኣና እዩ። ሓገዝ ከኣ ካብ የሱስ ከኣ ከም ንረክብ። ዕብራውያን እንታይ ኢሉ? ብኹሉ ከምዚ ከማና እንታይ ዝገበረ ኢሉ? ዝተፈተነ ኢሉ። ስለዚ ብድኻምና ክድንግጸልና ዝኽእል ዓቢ ሊቀ ካህናት ካብ ዝህልወና ምእማንና ነጽንዕ። ብኸምዚ ኩሉ ከምዚ ከማናሲ ዝሓለፈ ኢሉ ዕብራውያን ምዕራፍ 4። ንጎይታሲ በቃ በይነይ ኮይነ በቃ ኩሉ ሰብ ጸሊእኒ ጨኒቕኒ ከይቀስ ወላ ንዓይ ከምኡ ገይሮም ንገርመካ በቃ ኩሎም ጸሊኦምኒ፣ ኩሎም ጥፍ ኢሎምለይ፣ ኩሎም ብኩሉሲ ከምዚ ከማን እንተ ኮይኑ ጎይታ ዘይተፈተኖ ፈተና የለን። በይኑ እታ ጽዋእ ሰትይዋ፣ በይኑ ተሰቒሉ፣ በይኑ ዕርቃኑ ወጺኡ፣ በይኑ እቲ መቕጻዕቲ ወሲድዎ። በዚ ኩሉ ከማን ዝተፈተነ ጎይታ ኣለና። ክደንግጸልና ዝኽእል ሊቀ ካህናት ኣለና። ስለዚ ነገርካ ምስ መን ኢኻ ትገብሮ? ምስ ጎይታ፣ ነቲ ክድንግጸልካ ዝኽእል። ገሊኡ ሰብ ንስኻ ዝተፈተንካዮ ፈተና ዘይተፈተኖ ክኸውን ይኽእል እዩ። ምናልባት ሕጂ ገሊኦም ዝተፈተንኩሞ ኣነ ዘይተፈተንኩሞ ክኸውን ይኽእል፣ ኣነ ዝተፈተንኩሞ ድማ ንስኹም ዘይተፈተንኩሞ ክኸውን ይኽእል እዩ። ሕጂ ከይርድኣልካ ይኽእል እዩ ቋንቋ። ኩሉ ጎይታ ግና ከምዚ ኩሉ ከምዚ ከማና ዝተፈተነ፣ እዚ ክርድኣልና ዝኽእል፣ ቋንቋና ክፈልጦ ዝኽእል። እንታይ ኢኻ ትገብር ሽዑ? ተንበርኪካ ናብ ጎይታ ኢኻ ልብኻ ተፍስስ። ልብኻ ሓሳብካ ናብ ጎይታ ተፍስስ። ነቶም ክፍተኑ ዝኽእሉ ድማ ክረድኦም ይኽእል። ንሱ ባዕሉ ክፍተን ከሎ ተሰቒዩ እሞ ነቶም ዝፍተኑ ክረድኦም ይኽእል፣ ይከኣሎ እዩ። ንሱ ባዕሉ ክፍተን ከሎ ተሰቂዩ። ጎይታ ክፍተን ከሎ ሲ ስቕ ኢሉ ይኮን ተፈ። ከምቲ ንዓይ ንዓኹም ዘሕመኩም ከምኡ ከዓ ይሕሞ እዩ ንዑ። ስጋ ለቢሱ እዩ መጺኡ። ስለዚ ክፍተን ከሎ ሰቂዩ እሞ እቶም ስቀዩ ድማ ክረድኦም ይኽእል እዩ። እዚ ጎይታ ክረድኣና ይኽእል እዩ። ናብ ጎይታ እንታይ ንግበር? ንምጻእ። ኣብ ውሽጥና ጌርናዮ ኣይንጉሀ። ኣብ ውሽጥኻ ጌርካዮ ኣይትሕዘን። ጎይታ ቀረባና እዩ። ናብ ጎይታ ክንመጽእ፣ ንጎይታ ጾርና ክንህቦ፣ ኣቱም ጾር ዝገበርኩም ናባይ ንዑ ከም ዝበለ፣ ኩሉ ኣብ ቅድሚ ጎይታ ክነፍስሶ እዩ ጎይታ ዝደሊ። ጾርና ባዕልና ክንጾር እውን ኣይደልን እዩ። ነቶም ዝፍተኑ ክረድኦም ይከኣሎ እዩ። ስለዚ ዝስቀ፣ ዝስምዖ፣ ስምዒት ዘለዎ ጎይታ ሲ ናይ ኣላዛር ሞት ሲ ኣንቢዕዎ እዩ። ይነብዕ፣ ይበኪ፣ ይሕጎስ፣ ይሓዝን፣ ይጸናናዕ። ኩሉ ስምዒት ኣለዎ ጎይታ የሱስ። እዚ ንምንታይ ዘይጉሂ ይመስለኩም? ናትና ጓሂ ዘይጉሂ ይመስለኩም ጎይታ? ይጉሂ። ስለዚ ናብ ጎይታ ክንመጽእ ይግብኣና እዩ። ነገርና ንጎይታ ክነፍልጦ ይግብኣና እዩ። ናብቲ ጀማርን ደምዳምን ናይ እምነትና ዝኾነ የሱስ ድማ ክንጥምት ይግብኣና እዩ። ስለዚ ኩሉ ፈተና ድማ ንምንታይ ከም ዝመጸ ድማ በዚ ክንርኢ ንኽእል። ኣምላኽ ከኣ ልዕሊ ኩሉ ከኣ ክንሓስቦን ክንርድኦን ዝግብኣና ከኣ ሰብ ክጸሮ ዘይክእል ፈተና ኣይበጽሓናን እዩ። ሰብ ክጸሮ ዘይክእል፣ ክትጸርዎ ዘይትኽእል ፈተና ኣይበጽሓኩም እዩ። ምናልባሽ ናተይ ፈተና ኣነ ክጸራ ዘይክእል ትኸውን ትኽእል። እታ ናትኩም ጸር ኣነ ክጸራ ኣይክእልን ይኸውን። እታ ኣነ ዝጸራ ጸር ግና፣ እታ ንዓይ ትመጻኒ ፈተና ግና ክጸራ ከም ዝኽእል ፈሊጡ እግዚኣብሔር ዝብል። ልዕሊ ዓቕምና እንታይ ገብርናኒ? ኣይፍትነናን እዩ። ኣምላኽ እሙን እዩ። ምስቲ ፈተናኹም ከዓ መዋጽኦ ምእንቲ ክገብረልኩም መዋጽኦ ገይሩልኩም ኣሎ። ካብ ዓቕምኹም ንላዕሊ ክትፍተኑ ኣይሓድገኩምን እዩ። ስለዚ ክንጸሮ ንኽእል ፈተና እዩ ንጸር። ልዕሊ ዓቕምና ዘይኮነ ጾር እግዚኣብሔር ኣየጽረናን እዩ። ከምቲ ንደቅና ልዕሊ ዓቕሞም ዝኾነ ነገራት ዘይነሰክሞ፣ ከምኡ ኸዓ እግዚኣብሔር ልዕሊ ዓቕሞም ዝኾነ ነገራት ክንስከም እግዚኣብሔር ኣይፈቱን። ስለዚ ካብ ዓቕምና ንላዕሊ ክፍተን ኣይፈቅድን እዩ። መዋጽእ ኸዓ እንታይ ጌርና ኣሎ? ጌርልና ኣሎ። ኢን ታይም፣ ኣብታ ናይ እግዚኣብሔር ግዜ፣ ኣብታ ናይ እግዚኣብሔር መደብ እንታይ ክገብር እዩ? ወዲእኻ ኣለኻ ይብለካ። ኮርስ ኮምፕሊት ይብለካ። ክብሪ ንኣምላኽ። ስለዚ ብኩሉ እንሓልፎ ኤኒወይ እንታይ ክንገብር ይግብኣና እዩ? ብሓጎስ ድማ ክንቅበሎ ይግብኣና እዩ። ሓንቲ ቃል ከንብበልኩም እየ፣ ብኡ ድማ ክውድእ። ኣምላኽሲ ብእከይ ኣይፍትንኒ፣ ባዕሉ ኸኣ ንሓደ እኳ ኣይፍትንኒ እሞ፣ ሓደ እኳ ምስ ፈተንስ ኣምላኽ ፈቲኑኒ ኣይበል። ነፍሲ ወከፍና ብገዛእ ትምኒቱ ተሳሒቱን ተሓቢሉን እዩ ዝፍተን። ደሓር ትምኒት ምስ ጠነሰት ድማ ሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ እናበለ ድማ ይቕጽል። ኣቱም ጽቡቕ ውህበት ምሉእን ጽቡቓትን ካብ ላዕሊ ካብቲ ብርሃናት ወይ ካብቲ ምላስ ጸሎት ዘይብሉ ኣቦ ብርሃናት እዩ ዝወርድ እናበለ ድማ ዛረበና። ስለዚ ኣምላኽ ልዕሊ ኩሉ ኸኣ እንታይ ከም ዘይገብር፣ ብሕማቕ ከም ዘይፍትን፣ ብእኩይ ከም ዘይፍትን፣ ፈቲና ምስ ወጸና ድማ እግዚኣብሔር ፈቲኒኒ ክንብል ኣይግባኣና። ስለዚ እግዚኣብሔር ብእከይ፣ ብሕማቕ ነገር፣ ብትምኒት፣ ብኽፉእ ነገር ሓጢኣት ምስ ገበርካ፣ ብፍላይ ሓጢኣት እንድሕር ጌርካ፣ እግዚኣብሔር ፈቲኑኒ ኣይትብል። ብገዛእ ትምኒትካ ዝተፈተንካ እዩ። ብገዛእ ድሌትካ ዝተፈተንካ እዩ። ስለዚ እቲ ፈተና ኣምላኽን እቲ ፈተና ዲያብሎስን ፈሊና ንርኣዮ፣ ነለልዮ። ኣምላኽ ድማ ነቲ ናይ እግዚኣብሔር ፈተና ዝኾነ፣ በቲ እግዚኣብሔር ዝመርሓና ዘሎ ፈተና ድማ ብኡ ድማ ክንሕጎስ ባህ ክብለና፣ እግዚኣብሔር ድማ ኣብ ህይወትና ይዓይ ይሰርሕ ከም ዘሎ፣ ከምቲ ኣቦ ይሰርሕ ኣነ ድማ ይሰርሕ ዝበለ ጎይታ፣ ጎይታ ኣብ ህይወትና ይሰርሕ ከም ዘሎ ምልክት እዩ። ስለዚ በዚ ነገር እዚ ድማ ክንጸናናዕ ባህ ክብለና ይግባእ እዩ። ክብሪ ንኣምላኽና ይኹን። እና ሎማዓንቲ በዚ ክውድእ።